ሳሊልን ማርያም ለለሳቶ ተግባር ደዊሁ ወልድኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ዙኃጢአተ ዘገበርነ በእንተ ማርያም ከመሃሪ ስረይለነ እግዚኦ አውርድ ምሕረትከ በላዕሌነ እግዚኦ አቁርር መዓተከ እምኔነ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ አይርብ ንሳታ ግብርቲከ ወአእማቲከ ኩሎሙ ክርስቶሳውያን እግዚኦ አይርብ ነፍሰ አቡነ እንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔ ዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና መወዳእታና ጸብቐልና ከም ምሕረትካ እምበር ከም በደልና ይትኺደና ኩሉ ነቕርቦ ድማ ንዓኻ ንኽብሪ ንዓና ድማ ገጽካ ንመርኣይ ይግበረልና ነፍሳታ ግብርቲከ ወአእማቲከ ገብረ ሕይወት ወልደ ሚካኤል ወለተ መስቀል ወለተ ሰንበት ወለተ ብርሃን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጸናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓውሳና ካብ ክፋ ድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኣወዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ሕልና ኸደንገሊ ኸይ ብስጋ ኹን ድንግል ኣደ እግዚኣብሔር ፀዋት ጎይታ ሰራዊት ሰላም ለክሉ ምስኺ ካዋንስ ብርኽቲ የፍረከ ርስኹምሮ ወምልተ ጸጋ እግዚኣብሔር ምሳኺ እዩ ፍስስ ደስ በልኪ ኃጢአትና ክሰርየልና ነፍት ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን ተሰሃልከ እግዚኦ ምድረከ ሃሌ Hallelujah.
ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም በሰ መስቀሉ ወሀብተ ረድኤት ወትረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ ክርስቶስ መሐረነ ሽዳን ዘነግ መስዋዕት ዘሰርክ ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ሰሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ሕዝበ ክርስቲያኑ ስለ ነፍሳተ አግብርቲከ ወአእማቲከ ለዓለመ ዓለም ቅዱስ ቅድስት ድንግል ተሳለነ ቅዱስ እግዚአብሔር ቅዱስ ኃያል
ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመሳልስት ዕለት ዐርገ በስብሐት በሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንነ ሕያዋነ ወሙታነ ተሳሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ። ለእግዚአብሔር ኩልን ዝፈጠርካ ንዘይትረ ኣምላ ብኩልንትናና ነምልኸካ ኣለና። ኦ ንኽጦ ሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና። ባዕሉ ዘምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነመስገነካ ኣለና። ቅዱሳኑ ዝዓርፍ ናይ ብቕልቲ ቃሊኻ ንስኻ ብዘይቋር ምስጋናን ባዕሉ ሰራዊት መላእኽትን ትምስገን ኢኻ። ብኢ ዘይተፈጠርካ ሃባ ዝፈጠርካ ንጹህን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካ ናመምሪኻ ዘይጠፍእ ብርሃን ስፈኻና ንዓኻ ምስጋናን ክብርን ቅድስና ነቐርብ ኣለና። ኣብ ጎይታ ንሕና ባረትካ ንጹህ ምስጋና ንውፍ ኣለና። ህዝብኻ ንዓኻ የመስግኑ ኣለዉ። ህይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሰ ጠረ መዝገብ ጥበብ ረድኣ መንፈስ ቅዱስ ዘብትም መምህር ቅዱሳን መሰረት ዓለምን ዝኾንካ ጸሎት ጻን ተቐበለ ወልድኻ ነመስግን ኣለና። ቀዳማይ በኹርና ያብቃና እዞም ንጽዋዓካ ንኣና ንኹሉ ዝኾናትካ ጸጋ ዝሃብካና ንስኻኻ ወነብሩ ዘይብሉ ንጽሓፍ ቦጻጽየን ቁንቁንን ዘይባላሹ ሃብቲ ዘለዎ ነቶም ብፍጹም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘፍቶም ዓለም ከይተፈጥረን ነበረ ዘይጠፍዕ ኣለዊ ናብራን ኢኻ ነታ ኣባና ዝነበረ መዝገብ ጽልመ ታሪካ ፍቐደ ብኸብራኻልና ካብ ማዕሙፀን ማተንብራና ውፅኻና ካብ ሞታድን ካብ ህይወት ኣብካና ካብ ባርነት ሓረብፅኻና መስቀልካ ናብቲ ኣብ ሰማያት ዘሎ ኣቦኻ ረብካና ብወንጌል መራሕኻና ብነቢያቱ ናዘዝካና ኣምላኽ ባዕልኻ ኢኻ ዝቕረብካና ስለዚ ኣብ ጎይታ ንሕና በረትካ ንኣኻና ኣምላኽና ክንውድስን ብዘይ ምቁራፅ ኩሉ ሰዓከ ነመስግን ብርሃን ኣበና ህዝቢ እውን ንዓኻ ይወድሱ ኣለዉ። ኢየሱስ ወዲ እግዚአብሔር ምስና ዘላለም መንግሥትኻ ዝምስጋና ዘይ ንሳልሳ ጊዜ ከኣፍና ንቐርብ ኣለና ኩሉ ፍጥረት ድማ ብምርዓድ መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ዘራ ኩሎም ነፍሳት ጻድቃን ባኻ ጸኒዖም ነብሩ መናፍስ ዘምጽኦም ሓሰም ኣባላት ካባና ዘዳኻ ካብ ጥባት ወደ ቢወት ዝኾንካ ነንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ጸጊመ ጎይ ዝኾንካ ነንስኻኻ ነቶም ፓሪ ጭንቁ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ ተሕወይ ነቶም ኣብ ጥኑ ማእሰር ዘለኹ ኣምሳቶም ትነብር ካብ ማእሰርቲ መስፈታሕኻና መሳኺን ዝበኺን ዝናዘም ነቶም ጻመው ድማ ብምስቀሉ ዝብጀዎም ነቶም ተወከልና ኩሉ መዓት ካባና ዝመልስ ፅንጠረቕ ንስኻ ኢኻ። ኦ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካ ኣለና። ኣብ ማህደር ህይወት መንትኸ ንዕርባኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና። ጎይታ ንኩሉ ንኣሽትን ዓበይትን ንመማሓደርን ንህዝቢ ንጓሳ ንመጓስያን በመራት ክሓሉ
وقويتنا أملخنا بروخ من كسنات كايمو كابكر معلم مسكانا نآب نولد منفس قدوس يقبع لمن كل ساعة نولد ولدن زي ودان زي العالم عالم زيها العالم እግዚአብሔር ያሃሉ ምስለ ኩልክሙ ምስለ መንፈስ ለአምላክ هلنا لبك እግዚአብሔር ወሃብ ብርሃን ይሁን ኩሉ ዝኸውን ሓይሊ ዘለዎን ኩሉ ነፍሱን ዝሕሉ ካብ ጥንቲ ጀምር ዝነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መንቀፍ ፀልማ ዘውፃኻና ዘይርከብ ብርሃን ካብ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘልየልና ፈለይጡ ፍቓድ ሂበና بزي مترطار كنصو خلنا سمعنا زي مرمر برهان غو سراوي سماياتي نايتم حجروم ذنبلك انا ملاكت مسكانا مهلي السمايو او غويتان لمنا كلنا سمعنا ناخنا مسكننا ناخنا ودسنا ناخنا بارخنا لنا باخر ما كنصن بمن زي قارص قال هبنا او غويتان احنا بارت كان مسكنك كلنا او غويتان ناخنا مسكنا لنا تشي يا لمنانا سمعنا نعباسات كار نسورات مركوس نعورات برهان نحنكاسات قرن لمسامات منسهي بحمام تتعزم حوين سمامات وسخن كايوم مزلفون سلمات كاسقيو برهان زفت أرزي عرب صحي زي تفهم برهاتيو كل سعب لقد سانو زبر صحي بمد فتاون كل سلمات عالم زفت رئيسا من مدحان توليد كان كل تجلس كان نفس ملس كان سغاخا نخل دما ببزل يقدم كحالقان ملاذ فتر كاب كل جيس عالم من مدرس فتر كان سغاخا كابتن تطعمنا عمران كاب آبنا بزعلم تلاغ زلاوية زي برسن زي مرمرني زي منفسنا زي سركان سغا مسجوني خا سم كون مسنكري أوجوي تام أنت زنحنا بارد كان ود سكالونا شياك
ዚኣነ ዝቕድስ ምስጋና ንሳልሳ ግዜ ናባኻ ነቐርብ ኣለና ዘይልወጥናትካ እምነት ኣብካና ብኡኻ ማሰርቲ መትክን ስዕር ገበርካና ካብ ሰብ መራሕቱ ክኾኑ ነቶም በኣኻ ዝኣምኑ ቁንዕልና ዝሃብካ ንስኻኻ ንኩሉ ሓይሊ ሰላም መንፈስ ክንረግፅ ኣብካና ዘይፍታሕ ክንፈታሕ ድማ ምስ ኣቦኻ ፍቕር ገበርካልና ኣማኸልና ኩንካ ድማ ዕረካና ጎይታ ነቶም ዝልመናኻ ስምዓዮም ጎይታ እዞም እንምለካውን ኣይንከሰት ኣብ ግዜ ክስሰብ ልዕሊ ጸላይና ዳዕወት ያልወና ካብ ምትላጸላ ክንሕሎ ዘይቋርፅ ጸሎት ሃበና ዘለዓለሞም ክስማዕን በበለታ ጻነ ዘተማትካ ተቐበል ብሓጢያን ዝኸስበነትካ አንጽህን ዓይሻ ልብም ንጥፋኣት መለስ ኣብ ቤት ማእሰርትን ዘለዉ ኣድሕን ጎይታናን ኣምላኽናን ብሩኽ መንግስትናትካ ኢሞን ኩሉና ጸግዑ ኹነና እስመ ለከ እግዚኦ አምላክነ መንግስት ብሩ አሜን ጋሁ ለእግዚአብሔር ይሃሉ ምስለክሙ ምስለ መንፈስከ አኢኮትዎ ለአምላክ መሰረት ጥበባትን ዓቀባ ኣልባብናን ዓይድብናና ዘብራኻልና ጸልማት ሕልናናውን ኣርሒቅ ካብናትካ ኣእምሮ ዝኽለልካና ንስኻኻ ነትን ጥፋት ወፌ ናይ ጥሰብ መስቀሎ ድኻድሓንካዮ ብዘይጠፍካ ሓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፍአ ደለኻዮ ብመተወድኻን ተበጃኻዮ ኦጎይታ ምእንቲ ዝንሕና ባሮትካ ንመስግነካ ኣሎና ንስየብሃከ ሰካሎና ሊቃነ መላእክት ብዘይቋር ምስጋና ማለት ኩሉ ሰዓት ዘመስግኑኻ ኢኻ ጎይታ ዛጋሲ ብኣኮቴትን ማለትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ሃልው ዝኾነ ወተባህሪ ሰብ ንምድሓም ስጋት ተገልፀ ቃልካ ዋሮጣት እያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ንወድሰከ ከማዕመቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርእን ጭኑእ መንፈስ ሸለት ዘይበለ ነቶም ተሰዱ ዝቕበሎም ዝረደሙ ነቶም ረግረጋ ሓትያት ተዋሒቶም ሳቐይ መድሓንቲ ምያዝ ዝሓልን ክፋእ ዝበቀለሎም ዓርቂ እመናን ንጻድቃን ዝምስክረሎም ንንጻሕን ማሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽታማ ዝሃሊ ነታ ምራብ ምስጋና እምነትን ጓዕ መንፈስን ኣብ ጸጋን ሓይልን ክትከውን ተኽላይ ቤተ ክርስቲያን ቁን መራህ ዝህብ ኦጎይታ ከዕረፍና ኩሉ ሰዓና ኣኻ እናወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓቱን ዘለካ ንዘለኣለም ኣለም ዘበቱለከ ስብሃት ወኢሄዝ ለዓለም ስብሃት ለአብ
ገዛን ካህን እምክብድ ንዋ ደሎላ ስብሃት ለወልድ ፈወሰነ እምጽነ ህማም ለወልድ ስብሃት ለመንፈስ ቅዱስ ለዝሃወፀነ እምአርያ ደሎ ለመንፈስ ቅዱስ አሜን ይበሉ መላእክተ ሰማይ በኪዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲት ለመነና መሐራ አምላክ መሐረና ይቅረባሃለ አምላክ ይቅረበለልና ሰዓት ለይቲ ዝባረካልና ሰዓት ዘማዓት ያድማ ባርከልና ኩሉ ነብጽሖ ድማ ስኻት ትሪኦ ስኻት ትቕበሎ ግበረልና ዝሃብካና ዓድመ ድማ ንጾም ንጸሎት ንስሓ ንቁርባን ንስነ ምግባር ክንበቕዓሉ ስኻ ረዳእና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ብኢድ መላእክቲ ክሓልወና ብዓለም ሰላም ኣብ መንጎ ደቂ ሰባት ድማ ፍቅርን ግሰልና ነብሳታ ግብርቲከ ዋይማቲከ ገብረ ህይወት ወልደ ሚካኤል ወለተ መስቀል ወለተ ሰንበት ወለተ ብርሃን ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ክፉ ኣድሕነና እምበር ናብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እሞ ወዘቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኩሎም ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ሆይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብረኽቲ ኢኺ ፍረ ከርስኺ እውን ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበል ኃጢአትና ክሓደልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። እግዚኦ ጸወነ ኮንከነ ለትውልደ ትውልድ ለትውልደ ወይሰርህ ለነ ተግባረ እደዊነ እግዚአብሔር አምላክነ ላዕሌነ አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ
ለዓለም ወለዓለመ ዓለም ለይኩን በአህጉር ለይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ ኩነኔ ካቦ ለንጉሥ እግዚኦ ኩነኔ ከሃቦ ለንጉሥ ወይምላእ ስብሐቲሁ ኩሎ ምድረ ለይኩን ወይኩነን ባሕር እስከ ባሕር ወእምአፍላግ እስከ አጽናፈ ዓለም እስከ አጽናፈ ዓለም ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ወይኩነን ባሕር እስከ ባሕር ወእምአፍላግ እስከ አጽናፈ ዓለም ግነ ዮ ለእግዚአብሔር ለእግዚአብሔር እስመ ኄር
መሄር ዘስጋ እስመ ለዓለም ምህረቱ ለዓለም ምህረቱ አምላከ ሰማይ ለአምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ሃሌሉያ ሃሌሉያ ዘይሁብ ሲሳየ ለኩሉ ዘሥጋ እስመ ለዓለም ምህረቱ ገነዩ ለአምላከ ሰማይ ብሓድሽ ኩሉን ዝእግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምና ኣሎና ንሓልተይ ስለ ዘሕልወና ንመስግኖ ኣለና ካብ ጸልማትና ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጽም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንህዝቡ ከዓ ብሓይሊ መላእክቲ ክሓፅርን ልምል ኣለና ኩሉ ግብረ በረከት ስልጣን በቱ እግዚአብሔር አምላክነ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክ
سخي خابن استبرخي فرخر سخورخيو أم لتسقى جابير مساخيو وفسيت دسي بلكي حاجاتنا خحد قلنا نفقر ودخي يسوس كريستوس منتنا محرت لمنلنا آمين نقول تحز قويتان وحد ليس حلقنا نسخا خمم لمعالتر ما بقول سلام من بدحن كمن وعلى قبرنا ونقول تحز قويتار الروح مرحم العكس لنا كم يفتفر خير بلنا كم بزمحرات كار ما بسانا دمسس كابانا حدك خاب صقها وصنفلينا تكبر من تتابلنا سمع بيسم كالك أربلنا نيتحدقنا أبكر مخانا أبكر مكرسس ودخان مكوسكن ركبابنا مسون مس منفس قدسن مسكانان صنعاتن بوزل لك على من كل ساعة نزل عالم عالم يزني وزل فني ولا أعلم آمين لك يدل اغزيو لك يدل اغزيو سبحات بصيون يصرهون زي سيبه أرويو لتلميها أرويو لتلميها وأسمر لما يررا وأسمر لما يررا وبنت أبطابك وبنت أبطابك بقول تفسيها بقول تفسيها سبحات الآب وولد ومنفس قدوس لعالم ولا عالم زي موتيا وزي دكسقو زي دكم فتاري أبلو لكل سلطان ذلكا زي تسور أملاخي خان اسمكا خمسكنون كودسن فتار كايما بسماياتن عم مدرن زلو كلهم نباخا ينقعرور اللو
ሚያዝያ ዓለም እግዚአብሔር አምላክ ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኸምታ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሉን ከም ዝሓደግናሎም በደልና በሳና ሕደገልና ካብ ኩሉ ክፉእ ድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካል ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለካሎ ስኺ ኻብ እንስቲ ብረኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚአብሔር ምሳኺ ኦ ፍሲት ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ብዝሓድሮ ቤተ መቕደስካ ኸባኻ ስርየትን ህይወትን ክለምኑ ጻምዮም ዝመፁ ሰቡቱና ንስምባረትካ ጸሎቶም ተቐበል ኣበሳም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ጥዑም መዓዛ ኣብ ቅድሚኻ ይብጻሕ እወ ጐይትና ኣምላኽና እንትርምበር ኣይትረአን ኢኻ ኦ መሓሪ ጠምተና ተመለሰና ኸዓ ኣብ ዘላ ዓለምን ኣብ ዝመፅእን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም አሜን። በቀዳሚ ገብረ እግዚአብሔር ሰማየ ወምድረ ወኩሎ ፈጺሞ አኤረፈ በሰንበት ወይቤሎ ለኖህ አማይህ ግበር ታቦተ በዘትድህን አነ አቀውም ኪዳንየ ዘምስሌከ ለዓለም ከመ ዳግመ ለምድር እያማስና በአይህ ከመ አሃባ ለምድር ሳይረሃ መልማለ ክረምተ ወሃጋየ ዘርአ ወማኢረረ ዝኬ ውእቱ ጸጋሁ ለእግዚአብሔር በአማን ኢየሱ ቃሎ ዘነበበ በቀዳሜ ገብረ እግዚአብሔር ሰማየ ወምድረ ወኩሎ ፈጺሞ አዕረፈ በሰንበት ወይቤሎ ለኖህ አማይ ግበር ታቦተ በዘትድህን
አስና ባይህ ከማሃባ ለምድር ሳይረሃ መልማለ ክረምተ ወሃጋየ ዘርአ ወማይረረ ዝኬውቱ ጸጋሁ ለእግዚአብሔር በአነ ይሄሱ ቃሎ ሃሌሉያ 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 በቀዳሚ ገብረ እግዚአብሔር ቀዳሚ ገብረ እግዚአብሔር ሃሌሉያ ሃሌሉያ በቀዳሚ ገብረ እግዚአብሔር ሰማየ ወምድረ ወኩሎ ፈጺሞ አይረፈ በሰንበት ወይቤሎ ለኖ ግበር ታቦተ በዘትድህን አነ አቀው ዳንየ ዘምስሌከ ለዓለም ከመ ዳግመ ለምድር ኢያማስና ባይህ ከመ አሃባ ለምድር ሳይረሃ መልማለ ክረምተ ወሃጋየ ዘርአ ወማይረረ ዝኬ
በአማን ኢየሱ ቃሎ ጸጋሁ እግዚአብሔር
ሃሌሉያ
በዘት
ቃሉ
ዝኬ ውእቶ ጸጋሁ ለእግዚአብሔር ዝኬ ውእቶ ጸጋሁ ለእግዚአብሔር በአማን ኢየሱ ቃሎ ዘነበበ በአማን ኢየሱ ቃሎ ዘነበበ ሃሌሉያ ሃሌሉያ በቀዳሜ ገብረ እግዚአብሔር ሰማየ ወምድረ ወኩሎ ፈጺሞ አኢረፈ በሰንበት ወይቤሎ ለኖህ አማይህ ግበ ታቦት በዘትድህን አነ አቀውም ኪዳን ዘምስሌከ ለዓለም ከመ ዳግመ ለምድር ኢያማስና በአይህ ከመ አሃባ ለምድር ሳይራሃ መልማለ ክረምተ ወሃጋለ
ዝኬውእቶ ጸጋሁ ቃሎ ዘነበበ አረነ ማለት መላእክት ዝማሬና ማህሌትና እግዚአብሔር አምላክ ይቀበለልና እንጸድቀሉ አእምሮ ያዕድለና ሰላም ዝሕደረ ሰላም ይውዕለና እግዚአብሔር አምላክና ንበል አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለም ወለዓለመ ዓለም። ሰላመ ቅዱስ ገብርኤል መልአክ ወእግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስሌኪ ሰአል ወጸሊ ምህረተ በእንቲአነ ሀፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙን ነገረክሙ ሀብ የፍቁራን ወለ ቤተ ክርስቲያን እግዚአብሔር ባርክሙ ወብርሃን ታልባቢክሙ ሰሚዐ ተአምሪሃ ለእግዝእትነ ማርያም ወላዲተ አምላክ ዘይኩሉ ሰማያውያን ወምድራውያን ፈጽሞ ውዳሴ ጸሎታ በረከታ ያህሉ ምስሌን ለዓለመ ዓለም እንቅድመ ተአምር ይትነበብ ወይስሙ ህዝበ ልቦና ስሙ በአይዛኒክሙ አንብር በልብክሙ እባብ ወኮራ ውዳሴ ለእግዝእትነ ማርያም ዘበብራይት ማርያም ማርያም ብሄል መርህ ለመንግሥተ ሰማያት እግዝእትነ ማርያም ነበረ ዘእምቅድመ ዓለም በህልነ አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወቴ በለአዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም ሀቁሁ እምከርሰ ብእሲቱ ምክርታስ ዘይጸውሮ ለገበ እግዝእትነ ማርያም ወሰበተ ጽሕፈ ኩሎ አይ እዝን ዘይክል ሰሚዕቶ ወአይ ልብ ዘይክል አግምሎቶ ወአይ ህሊና ዘይክል ሀልዮቶ አብጽሖቶ ወባሕቱ ንስቲተ ነገረክሙ መጠነ ተክለነ እግዝእትነ ማርያም ተነግረትም አዳም ወእስከ አብርሃም ወእምአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ ወውዛ አምሳል አስተርአየት ወስዶ ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አብሃ ወእምቤተ አሮን ካህን መንገለ እማ ስመ አብሃ ያጭም ወስመ ወላዲተ ሐና ለመኑተ ውቦተ ድንግል ህልና ወለደ ሰብ ለመላእክት ይተክህሎም ድንጋሌ ህልና እስመ አበሱ በፍትወቶ ወረዱ በምድረ በመዋዕል ዘቀዳሚ መኑ ከመ እግዝእትነ ማርያም ዘኮነ መራፋ ወመኑ ከመ እግዝእትነ ማርያም ዘኮነ ማኅደሮ ወመኑ ከመ እግዝእትነ ማርያም ዘኮነ ቤተ መንፈስ ቅዱስ ኢትከሀሉነ ነቢይ ለሰብ እንበለ ኃጢአት አልቦ ዘጾረ እሳተ ወአልቦ ዘይገብር ኃጢአተ ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ዝነጽ መላእክት እግዝእትነ ማርያም ተአቢም ኩለነ ህልና ለእግዝእትነ ማርያም ህልና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸበተ ለአምላክ በንጽሕና እግዝእትነ ማርያም ወለተ ለአምላክ ማኅደረ ፍስሐ እግዝእትነ ማርያም ወለተ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረታት ሁሉ ዘቤተ ክርስቲያን እስመ ይእቲ ቤዛክሙ ለኃጥኣን ወሀቢተ ጸጋ ይእቲ ለዘይትለአካ ሰናየ መልእክተ ተአመኑ በኩሉ ልብክሙ ዘይትናፍቁ እስመ ይእቲ መድኃኒትክሙ ወቅድመ ሰላም ስግዱ እሰግድ ለኪ ወወድሰኪ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በድርሳኑን ዘይብል ተፈሥሒ እግዝእትየ ማርያም ቅድስት ድንግል ዘተሰገው እምኔኪ እግዚአብሔር ቃል ዘወፃ እምኔኪ ተፈሥሒ እግዝእትየ ማርያም ዘወፃ እምኔኪ ነላዊሄር ዘበአማን ዘአሰሶ ለበግግዱ ወሰወረከቦ ጸሮ ዲበ መትከፍቱ ተፈሥሒ እግዝእትየ ማርያም ድንግል ተብኪ ተፈትከ ማእሰረ ሔዋን መሐመሚ እንተ በገደፋ እግዚአብሔር ውስተ ደይን ተፈሥሒ ወእግዝእትየ ማርያም ምድር ቅድስት ተበጻሕኪ እግዚአብሔር እንዘ ይጻሊ በለመናብሮ በአውሴትኪ ተፈሥሒ እግዝእትየ ማርያም ድንግል ዘአስተርአያ እምኔኪ እግዚአብሔር ቃል ዘያዕርፍ በቅዱሳን ተፈሥሒ እግዝእትየ ማርያም ድንግል
ተሰምረ በች እግዚአብሔር ልትወለደ ምነጭ ቃል ዘንሰግለቱ ምስለ አብሆሙ ምስለ መንፈስ ቅዱስ ተፈስ የእግዝእተ ማርያም አንተ ለሐዋርያሁ አንተ ተፈስ የእግዝእተ ማርያም ድንግል ዘወለች የላማንኤል ዛቀበ ማኅተመ ድንግልና ጀንበለ ምስናን ተለለቱ ሰላም ለች እግዝእተ ማርያም ድንግል እንተ ወለች አምላከ እንዘ ይትነሰቱ መሰረተ ማኅፀንሽ ሰላም ለች የእግዝእተ ማርያም ድንግል እንተ ወለች ንጉሠ እንዘ ይትራብ እንዘ ይትወለጥ አንቀጸ ማኅተመ ድንግልናች ወተሰመች እመ ዓመተ በለተ መድኃኒነ ቅዱስ ሰላም ለች እግዝእተ ማርያም ንግሥት መረከብች ሞገሰ እግዚአብሔር ምስለች ጸልይ ወሰአሊ ምህረተ ናፍቅሮ ልጅ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። ወኮነ ተፈጸመ መዋዕለ ጽንሳ ለእግዝእትነ ድንግል በክልኤ ማርያም ወላዲተ አምላክ ወፃ ትእዛዝ እምኀበ አውግሶስ ቄሳር ንጉሥ በከመ ይጽሐፍ ኩሎ ዓለም ወፃ ዮሴፍ እምሀገረ ናዝሬት ምስለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በከመ ይጽሐፍ ምስሌሃ እንዘ ጽንስት ወእንዘ ሀለው ህየ በጽሐ ዕለተ ወሊደታ ወአሚሃ መዋዕለ ቁር ወአመ እስራ ወተስዑ ለታኅሳስ በሰርከሁ ወደ ሰንበት ሀለወት አቲ በዓት በቤተልሔም ወበዓት እግዝእትነ ማርያም ወላዲተ አምላክየ ወለደት ወልደ ዘበክራ ወጠብለለቶ ባጽርቅት ወአስገበቶ ውስተ ጎል ወሀሎ ላህም ዘነበረ ያስተናፈ መንፈ መልዕልተ ሕፃን ርእይቼ አኀዊነ ፍቁራን ዘንተ ትሕትና ወፍቅርን ዘአምላክ ወፈጣሪ ኩሉ ውእቱ እስመ አስተርአየ በከመ ነዳይ ወተጠብለለ ባጽርቅት ወአንሰሶ ምስለ ሰብእ ወጾረ ሕማማተ በከመ ይቤሉ በከመ ይቤዙ ልክቶ በደሙ ክቡር ወንሕነሰ ነዳያን ወምስክናን ንገብር ምህረተ ወኢንነብብ ቃለ ጾመ ለአኀዊነ ወኢምግባረ ሰናይ ወኢንትሜሰሎ ለእግዚአብሔር ወኢበምንትኒ እምሰናያት ወምንተ ናወሶ ለእግዚአብሔር በዕለተ ፍዳ ሰወ ይብለነ አግብርት ሀካያን አይቴ ነበርኩም ምንተ ገበርኩም ቀዳሚ ነገርክክሙ በአፈ ነቢያት ወዳግም በሐዋርያት ወሳልስ በአፈ መምህራን እለ ቤተ ክርስቲያን ወይ ተመየጥክሙ እምከየክሙ ወእምዝ ይበቆ ምግባርክሙ ወበንተ ዝሁኒ ያድህን ህዋሁ እምዕለተ ኩነኔ ወአንሰ መጻእኩ ሀቤክሙ በከመ ሰብእ ወተወለድኩ በአካለ ሕፃን ወተጠብለልኩ ባጽርቅት ወአንሰሰውኩ ማእከሌክሙ መሃርክክሙ ፍኖተ ሕይወት ወአሰሰልኩ ለክሙ ፍኖተ አመፃ ወአዘዝክክሙ በወንጌል ቅዱስ ወኢሰማዕክሙ ቃልየ ወኢገበርክሙ ዘእበለክሙ ንፍራህንከ አኀዊነ እምዝንቱ ነገር መደንግጽ ዘይብል ሁሩ እምኔ ርጉማን ውስተ እሳት ዘለዓለም እስመ ዘይገበርክሙ ለኀዊክሙ ለይተ ይገበርክሙ ወኢዜኒ አኀዊነ ፍቁራን ንግበር በከመ አዘዘ እግዚእነ ወንግበር ሰናየ ወኩሎ ኩሎ ሰብ ወንምሃሮሙ ለነዳያን ለአኀዊነ ነዳያን ወለሰ ለነ ቢጸነ ንህድግ ለቱ ወለለ አበሰ ለነ ቢጸነ ንህድግ ለቱ ወዘቦ ብእሲት እምኔክሙ ይቀባ ከመ ብንተ ዓይን እስመ ማኅፀንተ እግዚአብሔር ይእቲ ወአልቦ ዘይጸልእ እግዚአብሔር ዘይዓቢ ኃጢአት ዘእንበለ ዘይድህር ብእሲቶ ወያወስብ ካልእተ እስመ ምኑን በሀበ እግዚአብሔር ወውጉት በአፈ ነቢያት ወሐዋርያት ዝንቱ ግብር ወለአበው ወለእመ በእምኔክሙ ዘአልቦ ብእሲት ይጸመዶ ለእግዚአብሔር በጾሙ ወጸሎቱ ወኩሎ ምግባረ ሰናይ በከመ ያስበሳነ እግዚአብሔር ወያቅመነ ቅድመ መንበሩ ወገጹ ብሩህ ያሰማነ ቃለ ፍስሐ ዘይብልኑ ሀቤየ ብሩካኑ ለአቡየ ትረሱ መንግሥተ ሰማያት ዘድሉ ለክሙ ቅድመ ይትፈጠር ዓለም ወያሰማነ እግዚአብሔር ዘንተ ቃለ ፍስሐ ለሕዝበ ክርስቲያን ወህድፋደ ጻሕፈ ለኵሎሙ አግብርቲሁ ወአእማቲሁ ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 የሃሎ
ላይለ ኩልነ ህዝብ ሃሌሉያ በብዝሃ ሂሩትኪ ማርያም አድኅነነ በተአምርኪ ናዛዜትነ መሐዝን ወኃይለ ውርዝትነ ምርሳ በመዋልኪ ተጸውረ ወለማርያም ተስፋ ለኩብሳን በዚየ ጸሎት ዕጣን ወበጊዜ ንጹሕ ቁርባን ለናዝሬትነ ውስተ ዝመካ ወላዲተ አምላክ ማርያም በለሰብሳ ወሩካቤ ራራቅረብኩርቺ ስቲተ ቃለ ይባቤ ፈቲትሙ በረከታ ቦች ማዛግ ወለዘረ ቆቦ መንዳቤ ብሰበከት ኢሳያስ ስብሐት ማርያም ዘልቆ መላእክት ዛርያ ስብሐት ማርያም ዘልቆ ጻድቃን ዘገዳም ስብሐት ማርያም ዘልቆ ርደቱ ለዝናም ስብሐት ይደሉ ለታምርኪዮም ወበታምርኪ ተፈሳ ኩሉ ዓለም ብመልኣ ምድሪ ብስፍሓ ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈላ ኣዴና ቅድስቲ ድንግል ማርያም ከምቶም ቅድሚ ሕጂ ናብ ወዲ ክዘማለድ ከለማ ማልድልና ከምቶም ዝለመን ክሎም ለምንልና ከምቶም ፀግእ ዝኾንክ እዮም ንዓና ድማ ፀግእ ኹንና ነብሳት ኣግብርቲ ቋይማትከ ገብረ ህይወት ወልደ ሚካኤል ወለተ መስቀል ወለተ ሰንበት ወለተ ብርሃን ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ኣፃናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ ኣብ ሰማይ ድማ እምድሪ ይኹን ንዕለት እንጀራና ሎሚ ሃበና ንሕና ንበደሉና በደሎም ከም ዝሓደግናሎም በደልና ንኣብሳና እንደገና ክፋድሕነና ካብ ኩሉ ክፋድ ሕነና እምበርና ፈተና መንግስትን ሓይልን ክብርን ዘለዓለም ናትዘላለሙ ኣሜን ወእግዝእትየ ማርያም ወእግዝእትየ ማርያም ናይ ቅዱስ ገብርኤል መልኣክ ሰላም ለክለኹ ሕልና ድንግል ብስጋ ኹን ድንግል ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኸ አንስት ምስምት ፍረኸርስኹም ብሩኽ ይኹም ንተጸጋ እግዚአብሔር ምሳኽ እዩ ኦፍስት ደስ በልኪ ኃጢአትና ሓድገልና ናፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ተሳሃለኒ እግዚኦ ተሳሃለኒ እስመ ኪያከ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ስብሐት ወውዳሴ ስብሐት ወውዳሴ ስብሐት ወውዳሴ አይረፍ ነፍሳት አግብርቲከ እግዚኦ
ነፍሳታ እግዚኦ አይርፍ ነፍሳታ ግብርቲከ ዋይማቲከ ገብረ ሕይወት ወልደ ሚካኤል ወለተ መስቀል ወለተ ሰንበት ወለተ ብርሃን ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኩሎም ኣብ ሓዘን ዘለዉ ድማ ጸናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጌራና ሎማ ሃበና ሕና ንዝበደሉና በደሉን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ኽፉኣት ድሕነና እምበር ናብ ፈተና ይተእትወን መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣሎ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ስኺ ኻብ ኣንስቲ ብርኽቲ ኢኺ ፍረኸርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስይቲ ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለዓለም ዓለም ኣሜን። ሃሌሉያ ወስረይላቲ ለነፍስይ እስማ አበስኩ ለከ ሃሌሉያ ወስረይላቲ ለነፍስይ እስማ አበስኩ ሃሌሉያ ወስረይላቲ ለነፍስየ እስማ አበስኩ ለከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ ለአምላከ ነቢይ ሙሴ አይረፍ ነፍሳታ ግብርቲከ እግዚኦ አይረፍ ነፍሳታ ግብርቲከ ዋይማቲከ አይረፍ ነፍሳታ ግብርቲከ ዋይማቲከ ገብረ ሕይወት ወልደ ሚካኤል ወለተ መስቀል ወለተ ሰንበት ወለተ ብርሃን ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጸናንዓልና ብሰማያት ትነብር ኣቦና ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጌራና ሎሚ ሃበልና ሕና ንዝበደሉና በደሎን ከም ዝሓደግናሎም በደልና ሕደገልና ካብ ኩሉ ኽፉኣት ድሕነና እምበር ናብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣሎ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ ስኺ ኻብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስይቲ ደስ ይበል ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስየ
ነፍስ የሐሰሰት ያከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ ነፍስ ያሰሰት ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ የሐሰሰት አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ የሐሰሰት ስብሐት ወውዳሴ ውዳሴ ለአምላከ ነቢዩ ስብሐት ወውዳሴ እግዚኦ አይርም ነፍሳት አግብርቲከ ወአእማቲከ አይረፍ ነፍሳት አግብርቲከ እግዚኦ አይርም ነፍሳት አግብርቲከ ወአእማቲከ ወአእማቲከ ገብረ ሕይወት ወልደ ሚካኤል ወለተ መስቀል ወለተ ሰንበት ወለተ ብርሃን ወለተ ብርሃን ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናና ዓልና ብሰማያት ትነብር ኣቦና ስምካ ይቀደስ ንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ምድሪ ይኹን ምድሪ ይኹን እንጀራና ሎሚ ሃበና ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደልዎም ከም ዝሓደግናሎም በደልና በሳና ሕደገል ካብ ኩሉ ክፉ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ እዩ እሞ ኣሜን። ወካዕበ ናሰበ ዘኩሎ እግዚአብሔር አበለ ወመድኃኒነ ኢየሱስ ክርስቶስ በተለነሞ አግብርቲከ ወአእማቲከ ከመ ነፍሶም ያግዝ ውስተ መካን ስዑር ወሀበ ማየ ዕረፍት ወያዕብር አንሶ ሥጋሆሙ በዘባቲ ሠራ
ዘይትየሰብ ተስፋሁ ዘበሰማያት መንግሥተ ክብርለም በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ በእንተ ነፍሳተ አግብርቲከ ዋይማቲከ ዘለረፍት ስልጣን በቱ እግዚአብሔር አምላክ እዩ በእንተ ለኖሙ አግብርቲከ ዋይማቲከ መሃራ ወተስአላ ለነፍሳት አግብርቲከ ዋይማቲከ ኩልት እግዚአብሔር አምላኽና ምንቲ ዝመቱ ቦታትና ናዴታትና ናሕዋትና ናሓትናን ንልምነካን ማልደካን ኣለና ናብ ዝለምለመ ቦታን ናብ ናይ ዘለዓለም ሞትን ነፍሶም ዕረፍቲ ክትበታን ንትንሳእ ዝመደብካ ይዕለትካ ስግኦም ብሕብረትከ ተተንስእ በትዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ ሳዳግብርቲከ ዋይማቲከ መሃራ ለነፍሳት አግብርቲከ ዋይማቲከ መሃራ ወተስአላ ለነፍሳት አግብርቲከ ነፍሶም ሓራገርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ጊዜ ሓበርካ ተንስእ ናይ ሰማያት መንግስትኻ ድማ ውርስቶም በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ ለነፍሳት አግብርቲከ ዋይማቲከ መሃራ እግዚኦ ነፍሰ አግብርቲከ ዋይማቲከ መሃራ ወተስአላ ለነፍሳት አግብርቲከ ወንዘ ተአሲስ የተሰናየ ዘአይን ርእየ ወዝነይ ሰማ ውስተ ልበ ሰብ ዘይተሃለየ ወይ አድገ መጠነ አስተዳሎከ አንተ እግዚአብሔር ለለ ያፈቅሩከ መናህየ ወመናዝዝ ለሰብአ መናህየ ወመናዝዝ ለሰብአ ሙፈን ለሰብአ ሙፈን መናህየ ወመናዝዝ ለሰብአ ሙፈን ለሰብአ መናህየ ወመናዝዝ
ለሰብኦም ፈኑ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝየዝየኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅር ለእግዝእትነ ማርያም ገጸ መስቀሉ ሀብተ ረድኤቱ ወትረ ያሃሉ ምስለ ኩልክሙ እግዚኦ መሐረነ ተሳ
ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ኣብ ፍቁር ወድኺ ጸሊልናን ረኸርስኸውን ብሩኽ እዩ ንኣብ ንወልድን መንፈስ ቅዱስ ኃጢአትና ሓድገልና ኩሉ ሰዓት ንዘለዓለም ዓለም እግዚኦ ተሳሃለነ ሰላም ለኩልከ ምስለ መንግሥትከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንህፃና ዋርያትካን ነዚ ንስኻትኩም ትሪኦ ዘለኩም ኩሉ ብዙሓት ነቢያትን ጻድቃን እንደለይ ግና ካይራይን ነዚ ንስኻትኩም ሰምዑ ዘለኩም ክሰምዑ ደለይ ግና ካይሰምዑ እናታትኩም ግና ዝርእያ ዘሎ ዓንትኩም እንሰምዓ ዘሎ ኣእዛንኩም ንፃንትዮን ዘለካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕ ምጸሎት ቅዱሳን ብቕዓት ግበረና አስጠመኒ ሰራይኩ በቸልሆ ወስደኒ ጉርኤየ ደድማ ዓይንቲየን ዘስየፍዎ ለአምላክ በጻይኮ ውስተ ማዕምቀ ባሕር ወአውሎ አስጠመን ሰራይኮ በከልሆ ወስከኒ ሰራይኩ በከልሆ ወስድከኒ ጉርኤየ ደግማይንትየ ዘይሴፈዎ ለአምላኪ ሰላም
ወስከኒ ጉርየ ደክማይንተ እንዘ ሲፈዎ ለአምላክየ በጻይኩ ተራይኩ በከልኦ ወስከኒ ጉርየ ደክማይንተ ዘይሴፈዎ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘዜነወ ሉቃስ ቃለ ወልደ እግዚአብሔር ለከ ክርስቶስ ወአምላክየ ኩሎ ጊዜ كل ጊዜ ይምሐረና كل ጊዜ ቅረባ ለአምላክ ቅረ ይበለልና ሰላም ዘሕደረ ሰላም ይውለና ንጽድቅ ላምሮ ያድለና ብሕገ ወንጌሉ ይቁመና ዘሚዕና ንምግባር የብቅዓና ነብሳት አግብር ዘዋማት ገብረ ሕይወት ወልደ ሚካኤል ወለተ መስቀል ወለተ ሰንበለት ወለተ ብርሃን ወለተ ሚካኤል ነብስ ኩሎም ሰማዕታት ገነት መንግስተ ሰማይ አልፈልና ዝሓዝን መጽዓ መንፈስካ ሰደደልና ንበል አቡነ ዘበሰማያት ኣብ ሰማያት ነብር አቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደልና በደሎም ከም ተሓደግናሎም በደልና ሳና ሕደገልና ካብ ክባድሕነና እምበረ ፈተና ይተትወና መንግስትን ሓይልን ክብርን ንዘላለም ናትካ አሜን። ኣዴና ቅድስት ድንግል ማርያም መልአክ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕናኸ ድንግል ኢኺ ብስጋሆን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ፍስቲ ደስ ይበልካ ኃጢአትና ንሓድገና ነፍትወት ኢየሱስ ክርስቶስ ምንታና ምሕረት ለምንልና አሜን። ንአ ወንጌል መንግስትን ጽድቅን ተበስር ዘወፈየነ ወፍየካ ኣለኹ መንግሥተ ሰማያት ደሪባያሞ መኑን ተነስሑን አውሎጀ ችርየስ ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባርኽ
ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑይኹን። ወንጌል ሉቃስ ምዕራፍ 11 ካብ ቁፅሪ 29 ክሳብ 36 እቶም ህዝቢ ምስ ተኣከቡ ድማ ክብል ጀመረ። እዚ ወለዲ እዚ ሕሱም እዩ፣ ትእምርቲ ይደሊ፣ ብዘይ ትእምርቲ ነቢይ ዮናስ ድማ ትእምርቲ ኣይወሃቦን። ከምቲ ዮናስ ንሰብ ነነዌ ትእምርቲ ዝኾኖም ከምኡ ድማ ወዲ ሰብ ነዚ ወለዶ እዚ ክኾኖ እዩ። ንግስቲ ኣዝየብ ጥበብ ሰሎሞን ክትሰምዕ ካብ ወሰን ምድሪ መፅያ እያ እሞ ብፍርዲ ምስ ሰብ እዚ ወለዶ እዚ ተንሲኣ ክትኩንኖም እያ። እንሆ ካብ ሰሎሞን ዝዓቢ ኣብ ዘሎ ሰብ ነነዌ ብስብከት ዮናስ ተነሲሖም እዮም እሞ ብፍርዲ ምዝ ወለዶ እዚ ተንሲኦም ክኩንንዎም እዮም። እንሆ ካብ ዮናስ ዝዓቢ ኣብ ዘሎ ንመብራህቲ ኣብሪሁ እቶም ዝኣትዉ ብርሃን ምእንቲ ክርእዩ ኣብ ቀዋሚ ቀንዲል እምበር ኣብ ከውሊ ወይ ኣብ ትሕቲ ከፈር ዝገብሮ የልቦን። ናይ ስጋ መብራህቲ ዓይነ እያ። ዓይንኻ ጥዒት እንተኾነት ኩሉ ስጋኻ ብሩህ ይኸውን። ሕምምቲ እንተኾነት ግና ስጋኻ ዘበለ ጸልማት ይኸውን። እምበኣርከ እቲ ኣባኻ ዘሎ ብርሃንሲ ጸልማት ከይኸውን ተጠንቀቕ። ኩሉ ስጋኻ ገለ ቁሩብ ጸልማት ዘይብሉ ብሩህ እንተኾነ ከምቲ መብራህቲ ብድሙቕ ብርሃኑ ዘብርሃልካ ኩሉ ስጋኻ ብሩህ ክኸውን እዩ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል። እግዚኦ ምድረከ ሃሌሉያ እምሰማይ አውረደ ምድረ ገነት ዘይሰቀያ ለምድር በቃለ ሰላም እስመ ውእቱ እግዚአ ለሰንበት ወይቤሎ ለኖህ አማይህ እምዝ ዳግመ ለምድር እያማስና ባይህ ወሚጥማተከ እምኔነ ሃሌሉያ
ሰላም አብ ሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ተሳልከ እግዚኦ ምድረከ ሃሌሉያ እምሰማይ አውረደ ምድረ ገነት ዘይሰቀያ ለምድር በቃለ ሰላም እስመ ውእቱ እግዚአ ለሰንበት ወይቤሎ ለኖህ አማዬ ዳግመ ኢያማስና በአይን ወሚጥመ አተከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሉ ማእከሌክሙ አብ مزمرنا مزمر ملاخت خم تقبلك تقبللنا مسواتنا عطانا كلهم نبصحو دما نعخان خبرنا عنا دما قص كان مرأي قبرلنا نفساتا قبرتك وعيماتك قبر هيوت ولد ميكائيل ولد مسكال ولد سنبت ولد برهان ولد ميكائيل نفس كلهم سماتات إرترانا نفس عرفتها بلنا بحزن زلو كلهم دما صانا نعلنا أب سمايات تنبر أبونا سمكاي قدس من قستغات مساف أركام تاب سماي كم دمام دري عليت نقرنا لهم هبلنا احنا نزبدلنا زحرقنا لهم بدلنا أبسنا حدقلنا كل خفاء احنا نامرنا فتنا
መንግስትን ኃይል ክብርን ንዘለዓለም ናትካ ኢሞ አሜን። ሆ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ። ስኺ ካብ ኣንስቲ በረኽቲ ኢኺ ፍረኸር ስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ብሳኺ ኦ ፍስሕቲ ደስ ይበልኪ ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አታሐወይ ኣብ ዝልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንጽ እምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ካኻልእ ምእንታኻ ደኒ ንምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ብኣፍ ደጊኣ ክትዓፅወልካ እያ። መርዓዊ ኣብ ዝመጾ ግዜ ሕፂቱ ንመርዓዊያ ማዕፆ ትኸፍተሉ ትምግበውን፣ ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝሰርዕ መርዓዊ ዝረኣየመን ኣሎ። ወዲ እግዚኣብሔር ኣብዚ ዓለም ዝሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብር ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ንዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ንዘለኣለም ምስጋና ይኹኖ ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቅድሲ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታና ኣምላኽና መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ካብ ርዛ ከውሒ እዚኣ ንቤተ ክርስቲያነይ ካህንፃይ ናይ ሲኦል ኣፍ ደጌታት ኣጋንንቲ ከጥዋን ከናውፅዋ ናይ ክልል መፍትሒ መንግስተ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካ ኣብ ሰማይ ተኣስረ ኮይኑ ኣብ ምድሪ ዝፈትሕካ ድማ ኣብ ሰማይ ተፈትሐ ኮይኑ ዝበልካ ንስኻ ሰውትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተበፅሑ ናፃ ዝወፅእ ንኹኑ ሓጥእን በደኛም ዝኾንኩ ብኣይ ብቓል ባሪኻም ብፍልጠትን ዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ቦታተይን ኣዴታተይን ኣሕዋተይን ሓተይን ኣጽኒኻ ሓልዎም እንተማሕፀኖም ከም ሓጢኣተኛን በደለኛን ዝኾንኩ ናይ ትሑት ባሪኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተበትሑ ናፃ ዝወፅእ ንኹኑ ሓጥእን በደለኛም ዝኾንኩ ብኣይ ብቓል ባሪኻውን እተበትሑ ይኹን መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰቡእትና ንትንባረትካ ንስሖም ተቐበል ናይ ዘለኣለም ህይወት ብርሃን ካብ ናብራሎም። ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋ መፍቀር ሰብ ኢኻ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ናይ ንባሪኻ ሓጢኣተ ይስረየለይ ንኩሎም ሰቡእትና ንትንባረትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብንዛረቦም ብንሰርሖም ብንሓስቦም ኩሉ ንዓኻ ተበደልና ካሕደገልና ሰረየልና ናሕስየልና ይቅርበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታና ዝተፈታሕና ነፃ ዝወጣና ግበረና ንኹሉ ዝኾን ፍትሓዮም ሓጢኣተኛን ዝኾንኩ ናይና ኣገልጋሊ ኢኻን ፍትሓኒ። ኦ ጎይታ ነብሲ ባርያኻ ቅዱስ ኣቡነ እንጠንዮስ ኣዕርፍ ንብፁዕ ጳጳስና ባንቀ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቂ ብሰላምን ሓልወልና። ጎይታ መራሕቲ ሃገር መማሓደርትን ፍርሓት ስምካን ምስትውዓልካን ጥብብካን መልኣዮም። ኦ ጎይታ ሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉስ መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኸታማትን ሰቡእትን ኣንስትን ኣደገቱን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ዘለዉ ንስኻን ኩሎም ዘክር ብእምነት ክርስቶስ ኣጽንዓዮም። ነብሳት ኣግብቲ ህባይማቲከ ገብረ ህይወት ወልደ ሚካኤል ወለተ መስቀል ወለተ ሰንበት ወለተ ብርሃን ወለተ ብርሃን ወለተ ሚካኤል ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሓቅን ያዕቆብን ኣንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓል ምውጋዝ ኣድሕነና ብክሕደትን ምርክሰት ምስ ካሓትን ለወጥ ሃይማኖት ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሓቅ ግበረና። ኦ ጎይታ ፍቓድካን ድሌትካን ኩሉ ሳዕ ክንፈፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወፅ ዓበልና ብጎይታና ኢየሱስ ክርስቶስ ምስ ንስ መንፈስ ቅዱስ ምስጋናን ስልጣን ብኡ ዘለካ ለምን ኩሉ ሰዓን ንዘለኣለም ዓለም ኣሜን።
بسم آبن ولدن منفس قدسن حدا أملاخ منفس قدس باخاب سمايا سمايات وريدو نزم مسوات زلزل اللان زقدس اللان إذا على الزياخن دي تسدم ميازا سعد زياخن دي تفريها سلام እግዚአብሔር مسايل مسكلكم من تخلو بطمانا بفرحاتن قومون صليون ኩሉ ዘገብራ ለጽድቅ አድቁቶ ያከብር ሰንበተ እየበላሲ ዘገብራ ሀበ እግዚአብሔር ይፈልጠኒኑ ኩሉ ዘገብራ ለጽድቅ አድቁቶ ያከብር ሰንበተ ክርስቲያን ከይፈጽሙ ጸሎተ ቅዳሴ ወይተመጠ ቁርባን ይሰደድ ቤተ ክርስቲያን ማማሰነ ሕገ እግዚአብሔር ታቀረ ቁመተ ቅድመ ሰማያዊ ውስተ ሥጋ ወመንፈስ ከመዝ ሐዋርያት ባብጽሊሶሙ አንቲ ውእቱ ዘወረደም ሰማያት ወሀብ የሕይወት ኩሉ ዓለም ጎይታ ነቲ ቁርባን እዚ ናኻ ዘቕረቡን መንቶም ዘምፅን ዘክርን ከለማ ኣብ ሰማያ ዘሎ ዓስም ሃቦም ዝበለፀ ድማ በዛ ዓለት እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣብየ ጻድቕ መስዋዕቲ ኣቦና ኣብርሃምን ካብ ተመለጥካ 2 ሳንቲም ኣብ ቤተ መቅደስ ከም ዝተቐበልካ ከምኡ ናይ ሓጢ ባሪኻ መባን ቁርባን ዝቕበል እጅ ሓጢኣቱ ይኹን ከምኡ ብዙሕን ውሕድን ህቡን ጉህድን ዝኾነ ናይ ባለትካ እሞም ተቐበላ ባይቶም ካብ ኩሉ ሰናያት ካብ ምላቕ ቅዱስም ካብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘከሮም በዚ እውን ዘለዓለም ኣይትሕደጎም ኦ ጎይታ ገጽካ ደለኹ ናትካ ገጽ ደለኹሞ ገጽካ ባይቲ ምለ ተቆጢዕኻ ካብ ባሪኻ ኣይትፈለ ረዳኹነን ኣይትግደፈና ኣምላኸይን መድሓኒን ከሸለ ኣይትበለኒ ኣሎ ጊዮስ ኢየሱስ ክርስቶስ ወዲ እግዚኣብሔር ኣጊዮስ ማንጦስ ባልማማንጦን ኣላቲና ኣሜን ክርስቶስ ኣምላኽና ዝሕብስ እዚ ንዝሬት ሓጢኣት ዝኻ መንትኸውን ብሓቂ ብየማን ጋዕተብ بإيدك مبارك بحيلك قدس منفسك أصنع زحبس الزنزرية حتى أصبح يخون ኢየሱስ ክርስቶስ ሊቀ ካህናት የሴፍን ኒቆዲሞስን ብልብሲ በፍታም ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ምስጋና እዚ ዝዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር ኣምላኽና ኣብ በረኻ ቁርባን ኣብየል ዝተቐበልካንን ኣብ ውሽጢ መርከብን ኤልያስ ኣምባ ቀርሜሎስ ዳዊታዊ ዓውደሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መለስ ዝተቐበልካ ከምኡውን ሓጢ ባሪኻ መባን ቁርባን ዝቐበል በዚ ሓጢኣቱ ይኹን በዚ ዓለም ዝመፅን ሰናይ ዋጋ ፍረየሎምን ኩሉ ሰዓን ዘለዓለም ዓለም ኣሜን። ማይ መርሐኒ ንሱ ንነፍሰ ሂድኣ መንተ ስሙ ኢሉ ብመንገዲ ጽድቂ መርሐኒ በትርኻ ምርኩስካን የጸናንዓኒ ብርባርባ ድነሞት እኳ እንተኸድኩ ንስኻ ምሳኢኻ እሞ ክፋይ ፈርሕን እየ ንስኻ ኣብ ቅድሚ ገጽ ጸላተይ ማእደይ ይሰርዓለይ
ንርእሰይ ብዘይት እትለኽዮ ጽዋይ መሊኡ ጅርባ ኣሎ ብሓቂ ሳህለ ምሕረትን ብኩሉ ዕድመይ ክስዕባን እየን ኣብ ቤት እግዚኣብሔር ንዘለኣለም ክነብር እየ ምስጋናን ኣብ ንወልድ ንመንፈስ ቅዱስ ሎምን ኩሉ ሰዓን ንዘለኣለም ዓለም ኣሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውኻና መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምግበሮ ሕጂ እውን ባርኮ ኣንጻዮን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ህይወትን ንመድሃኒትን ንስርየት ሓጢኣትን ልቦና ንፈውስን ንምኽሪ መንፈስ ቅዱስ ለምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላክ ካብ ክብሪ ደምካ ንሰትዩ ንጹህን ጥዑምን በረኸትን ይኹን አሜን። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጠናን ዕልምን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ። ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ። ንኹልና መጠናን ዕልምን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ። ዘላለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባለምን ኩሉ ሰዓን ዘላለም ዓለም ኣቤታተይን ኣሕዋተይን ምንታይ ምንቲ ዝመስዋዕት ዝንጸልዮ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩር ክርስቶስ ካህናት ዝኾነ መልከ ጼዴቅን ኣሮንን ዘካርያስን መስዋዕት ከም ተቐበለ መስዋዕትኻን ቁርባንካን ይቀበለልካ ንበል ኣቡነ ዘበሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሉን ከም ዝሓደግናሎም በደልና በሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ረኸርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍሲቲ ደስ ይበልኪ ሓጢኣትና ካሓትገልና ናብ ፍቁር ወድኺ ኢየሱስ ክርስቶስ እግዚአብሔር ንኽነትካ ሃልዋ መስዋዕትኻን ቁርባንካን ብሩህ ገጽ ይቀበልካ ጎይታ ከተድሕነኒ ስመር ንበል ሰለስተ ጊዜ ጎይታ ከተድሕነኒ ስመር ጎይታ ከተድሕነኒ ስመር ኣብዚ ዘለናዮ ብፍርሃት እግዚአብሔር ደው ንበል
እግዚአብሔር ኩልክም አሕዛብ ኩሎ እስመ ጸናት ምሕረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ወለዓለመ ዓለም አሜን። እግዚኦ ተሳሃለን ሰላም ለኩልክሙ ሰናይ ነገር ንዝገበረልና ይቅረ ባህል እግዚአብሔር አቡን ጎይታናን አምላኽና መድኃኒናን ኢየሱስ ክርስቶስ ነመስግኖ ለና ሰዊርና ሮዲናን ሓልዩና ናቅሪቡናን ተቀቢልናን ተማዕቂቡናን አጽኒዕናን ክሳብ ዛ ሰዓት እዚኣውን ኣብፅሕና ይሕጅውን በዛ ቅድስ ዕለት እዚኣን ብኩሉ ዘመን ህይወትና ብፍፁም ሰላም ክሕልወልና ኩሉ ንዝሕዝ እግዚአብሔር ኣምላኽና ንለምኖ ጎይታና እግዚአብሔር ኩሉ ትሕዛብን ጎይታና አምላኽና መድኃኒናን ኢየሱስ ክርስቶስ ልዕሊ ኩሉ ግብሪ ምንቲ ኩሉ ግብርና ውሽጢ ኩሉ ግብሪ ነመስግነካ ኣለና ስለ ዝሰወርካናን ዘረዳእኻናን ዝሓለኻናን ናባኻውን ስለ ዘቕረብካናን ዘተቐበልካናን ስለ ዘዕቆብካናን ዘፅናዕኻናን ክሳብ ሰዓት እዚኣውን ስለ ዘብፅሕካና ነመስግነካ ኣለና እሱ ዋስተብቁዑ ከመ ይምሃረነ እግዚአብሔር ወይሳል ላዕሌነ ወይትወከብ ጸሎቶ ስለተመነ ቅዱሳን ይበንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሳም ሱታፌ ምስጢር ቡሩክ ወይስረይ ለነ ኃጣውኢ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደሊ ኣለና ነዛ ቅድስ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ግድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ፀላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቤትን ኩሉ ሓይሊ ፀላእኽን ርቂ ስልጣን ዝሃብካና ንስኻ ኢኻ
ካብ ኩሉ ክፋት ሕነና ባልሃና እምበራ ፈተና ይተትወና ሓደ ወድኻ ጎይታና ኣምላኽና መድሓኒናን ኢየሱስ ክርስቶስ ምንቲ ፍቅሪ ሰቢሉ ብዝገበሮ ምሕረትን ይቕረታን ምሳኻ መዓረ መሕወይ ዝኾነ መንፈስ ቅዱስን ምስጋናን ክብርን ፅንዓትን ዘለካ ለምን ኩሉ ሰዓን ዘለዓለመ ዓለም ኣሜን። ለጸሎት እግዚኦ ለኩልክሙ ሰላም በሓድሽ ኩልን ዝሓዘ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልምና ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን እንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሕድን ሕቦን ጎድን ዘቕርቡ ከብኡ እናደለዩ ዝህብዎን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። ሰላም ለኩልክሙ ስለመንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናብ መሕወይ መንፈስ ቅዱስን ቃል ካብ ሰማያ ዝወረድካ ናይ ህይወት ሕብስቲ ንስኻ ኢኻ ምንተ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ዝልምን ንምሕፀና ኣለና ኦም ኣፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ ናብዚ ጽዋ ገጽካ ርእነ ነዚ ሕብስቲ ዝባርኮ ነዚ ጽዋ እውን ቀድሶ ንኽልቲኦም ወና አንፀሃዮም ነዚ ሕብስቲ ንጡስካ ኸውን ለውጦ ኣብዚ ጽዋ እዚ ዝተቐድሐውን ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርግን ፈውስን ይኹኖ ክርስቶስ ኣምላኽና ንጉስ ኩሉና ንስኻ ኢኻ እሞ ልዑል ምስጋናን ክብርን ስግደትን ናኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ መዓረ ማሕወይ ዝኾነ መንፈስ ቅዱስ ለምን ኩሉ ሰዓትን ዘለዓለመ ዓለም ኣሜን። ምሳብ ሰለስተ መዓልቲ ሰለስተ ለይትን ዝነበርካሉ መቃብር ኣብ ዘበርኽ ፃሕሊ ዘኣንቢርና ኣለና እሞ ንእዳወይ እውን ስጋኻ ከም ዝገነዙ ከም ኣእዳው ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እሞ ለምን ኩሉ ሰዓን ንዘለዓለመ ዓለም ኣሜን። እዛ ቦታትና ዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልን ኣይሕድር ስግዱ ለእግዚአብሔር በፍርሃት ናይ ንዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይቲ መድሓኒት ዝኾነት መከራ መስቃልካ ካባና ናይ ሓጢኣት ማእዘር ስበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻን ሃዋርያት ፊልካ መንፈስ ቅዱስ ዝሕደድካሎም መንፈስ ቅዱስ ተቐበሉን ዝሓደግኩምሎም ሓጢኣቶም ክሕደገሎም እዩ ንዝሓደግኩምሎም ግን ሓጢኣቶም ኣይክሕደገሎምን ዝበልካዮም
حجون أبزع قدس بيت كريستيان ككل جزينا كنسر حنصرون صان قلقل تخاف زعلم زي حتيات كسسرين كل ما عصرت عمت عن كفتهم كعصرون أقويتان نسخة سلطان كنتيب كأيق حج خام في كرسب كم حرت كان لمن دلنا لنا من تزمبارت كسبتنا نسنا بطاتين ديتاتين حواتين حتين من تايم انترهم زخون كعقل قالي خاون أبقد مسوي خارس وما نمزلو كل منان ما أمنتن لمن كلنا ما قد محرت كسر قلنا كل ما أسر حتياتنا قرة سألنا أقويتا فلتنا بدفرات كيف فلتنا بسحتات بتون كل كونه بخفات لبي بجور خم زرام ويكافت أتمسان تودلنا كذا يسبد خام تفلت خام أول وهم بكرسب قويتا كل فترتني حتياتنا سرت هبنا بارخنا قدسنا ناس أكبرنا نخلص بخام فتحيم أقويتا نبسات أقرتي قائماتك قبر هوات ولد ميكائيل ولد تمسكل ولد تسنبت ولد تبرهان ولد تبرهان ولد تميكائيل نفس كلهم سمعتات إرترا عرفنا عنا دم فرح السم كامل عنا قدس فادك بمفص عمتنا عنا أولو وهقيتنا أملاقنا مدحنا يسوع كريستوس نسخاي خامو مسكانا كبرنا أخانا قرب لنا سماء مزخون هرب بخان مساخا معرب محون زخون منفس قدسين لو من كل ساعة نزل عالم عالم يا بير بمحرته سمرات قبرنا من تحدنا زهب سقاون دومون سلام نلمنا لنا ناتو أمنات بنسوخ نحلو غيبنا من تحيماتنا لمن اللونا سعمة في السمتانا بحولة منفس قدس كحلونا من تمحبرنا لمن اللونا بكل ما كرانا في السوم تعيق السنسنعات كبرنا من تتعيق السنبساتنا لمن اللونا مسوم من تقصرنا قيابير من تي قدسان سمعيتاتنا لمن اللونا نشاتهم كم زسمرو نحنا هون كنسمرو جابير من تخبرنا عدلهم كخفلنا من تلاقي كان حوالاتنا لمن اللونا اتناتهم سمعيتنا تكن فتسم جابير كبرنا من قدسان سمعيتاتنا لمن اللونا بالنسبة لبونا نعمانات قارب زي قلتك كانوا عن بيت كريستيانا قلقلتان ساتهم يمو جابير نوع زمن كهبنا من ترسان ذيك أباسنا أبا نفسه متان كعرف من تابونا أنتونيوس من تبصب أباسنا أبا مكاريس نلمن اللونا نايكنا سلطان كبعتهم كير حقه تقاتون فراتون كشام في سمتا خبهم سامهم كقبل متقصاوس نلمن اللونا እግዚአብሔር ፍጹም ቅልጥፍና ኸቦም በንጽህና ቀርቡ ጻሞምን ፍቅሮምን ክዝክር ምን ትዲያቁናት እንለምናሉና እግዚአብሔር ድሌት እምነቶም ፍጹም ወትጋት ክቦም ተረራት ዲያቁናት አነት መጽሐፍትን እንለምናሉና እግዚአብሔር ልማኖን ክሰምዕ ዛይ ጸጋን ፈስ ቅዱስ አብ ልበን ክሕድር ጻመን ክቅበል ምትመበለታት ረዳ ዘይብለን እንለምናሉና እግዚአብሔር አክሊል ድንግልና ኸቦም እግዚአብሔር ውልድና ዋልድ ንክኾኑ ጻሞም ክቅበል ምትደናግል እንለምናሉና እግዚአብሔር ዓስበት ዕጉሶም ክቦም ምትዕጉሳ ሰባት እንለምናሉና በንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክቦም ምትዘዋውያንን ምእመናን እንለምናሉና እግዚአብሔር ሰናይ ዕድልን ሓጢአት ምስራይ ናይ ከላይ ልደት ጥምቀት ክቦም ብማሕተም ቅዱሳት ሓትሞምን ምእንትን ውሰ ክርስቲያን እንለምናሉና እግዚአብሔር ኣብ መዋዕሉ ብዙሕ ሰላም ክቦም እቲ መፍቀሪ ኣምላኽ መርሓ ገርና እንለምናሉና እግዚአብሔር ፍርሃቱን ጥበቡን ክቦም ምእንቲ መኳንንትን ሰበ ስልጣን እንለምናሉና እግዚአብሔር ነፍሲ ወከፍ ዝጥዕሙን ዝሕሾን ድሌቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም እንለምናሉና መንገዲ የማን ክመርሖምና ማሕደርዮም ካብ ሰላም ክመልሶም ምእንቲ ባሕርን ብየብስን ብኣየርን ዝነግዱ ሰባት እንለምናሉና ነናዕለ ሲሳዮም ክቦም ምእንቲ ጥሙያትን ጽሙኣትን እንለምናሉና ፈጺሙ ከራጋግኦም ምእንቲ ሕዙናት እንለምናሉና ካብ ማሰርቶም ክፈትሖም ምእንቲ እስራት እንለምናሉና ነናብ ሃገሮም ክመልሶም ምእንቲ ምሩኻት እንለምናሉና እግዚአብሔር ትዕግስትን ቁኑዕ ትምህርትን ክቦም ፍጹም ኣጋጻሞም ክኸፍሎም ምእንቲ ተሰዱ ሰባት እንለምናሉና እግዚአብሔር ብቕልጡፍ ክውሶም ምሕረቱን ጸጋኡን ክልእኸሎም ምእንቲ ሕማትን ድውያትን እንለምናሉና እግዚአብሔር ንዕረፍቲ ቦታ ምእንቲ ክቦም እቶም ኣብ ቅድስት ቤተ ክርስቲያን ዝሞቱ ሰባት እንለምናሉና እግዚአብሔር በደሎም ከሓሰበ ካብ ቁጣዕኡ ናብ ምሕረት ተመሊሱ ፍጹም ዕረፍቲ ክቦም ምእንቲ ዝበደሉ ኣቦታትና ናዴታትና ንሓዋትና ንሓትና እንለምን እግዚአብሔር ዝናም ኣብ ዘድልዮ ዝፍራኸዝኒ ምእንቲ ዝናምን ምእንቲ ማያት ኣፍላግን ንምድሪ ዝረአን ዝዕፀድን ፍረ ኸባ ምእንቲ ፍረ ምድርን ነዞም በረኸትን ልምን ዘለና ዒለን ቦናና ኣብሪሁ መንፈስ ሰላምን ፍቕርን ክጸምደና ዝለመናዮም ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን
እምበኣር መንፈስ ቅዱስ እንተንስእ ልብናም ፀጉዑ ክንዓቢ ብስሙን ክንምካሕ መሰረት ነቢያትን ሃዋርያትን ክንነጽ ጸሎትና ሰሚዑ ክቕበል ንእግዚአብሔር አምላኽና ቀሪብና ንለምኖ። እግዚኦ ዘ
እግዚአብሔር አምላኽና ቀደም ኢድ ባርያኻ ኢያሱ ወልደ ነዌ ቐጽሪ ኢያሪኮ ከም ዘፍረስካ ከምኡ በኣይ በቓል ባርያኻ በኣይ በቓል ባርያኻ ቐጽሪ ሓጢኣተይን ቀጽሪ ሓጢኣት ዝኾነ ኩሉ ኸናፍርስ መላኽና ባእትዩ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ባሃይበል ክበላ ንስኺኻ በንስቲ ብርኽቲ ናብ ክርስቶስ ወዲ ክለምንና ስብሃት ወክብሪ ለስሉስ ቅዱስ ይደሎ ወወልድ ወመንፈስ ቅዱስ ኡሪ ኩሉ ጊዜ እዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብሪ ለስሉስ ቅዱስ ይደሎ ወወልድ ወመንፈስ ቅዱስ ኡሪ ኩሉ ጊዜ እዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብሪ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ኡሪ ኩሉ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም ስብሃት ወክብሪ ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ኡሪ ኩሉ ጊዜ ኢዜኒ ወዘልፈኒ ለዓለም ወለዓለም ዓለም አሜን። ወበይ ቅዱስ ቅዱስ ጸሎት ካዘከረኒ እግዚአብሔር ንኸነትከ መስዋዕትኻ የምእዝ መዓዛ ዕጣን ክነትካ ኣብ ጽድቂ ሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ ኦ ኣበይ ቀሲስ ብቅዱስ ጸሎትካ ዘክረኒ መስዋዕትኻ የምዕዝ መዓዛ ዕጣን ክነትካ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮን ዘካርያስን ካህናት ከም ተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸዋት ፍጽም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሪ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሪ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሪ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኡሪ ኩሉ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም ቅድስት ድንግል ማርያም ውላዱ ዝኣምን ዘበለ ከምቲ ጳውሎስ ዝበሎ ሳብቲ ሓድሽ ምጽኣት ዝተፈለየ ይኹን
መልእኽቲ ጳውሎስ ናብ ሰብ ዕብራውያን ምዕራፍ 11 ካብ ፍቕዲ 1 ክሳብ 10 እምነት ነቲ ብተስፋ ንጽበዮ ነገር ከም እንረኽቦ ዘረጋግጽ ነቲ ዘይርአ ነገር ከዓ ከም ዘሎ ዘረድእ እዩ። ነቶም ናይ ቀደም ሰብ እውን ብእምነት እዩ ዝተመስክረሎም። ኩሉ ዓለማት ብቓል ኣምላኽ ከም ዝተፈጥረ እቲ ዘይርአ ድማ ካብ ዘይርአ ከም ዝተፈጥረ ብእምነት ኢና ነስተውዕሎ። ኣቤል ካብ መስዋእቲ ቃየል ዝበልጽ መስዋእቲ ንኣምላኽ ብእምነት ኣቕረበ። ኣምላኽ ንመባኡ ብጽቡቕ ምስ ተቐበሎ ከዓ ጻድቕ ሰብ ከም ዝኾነ ብእምነት መስከረሉ። ሞይቱ ከሎ ከዓ ገና ብእምነቱ ገይሩ ይዛረብ ኣሎ። ሄኖክ ስለ ዝኣመነ ንሰማይ ደኣ ተወስደ እምበር ኣይሞተን። ኣምላኽ ንሰማይ ስለ ዝወሰዶ ከዓ ኣይተረኽበን። ከመይ ቅድሚ ምውሳዱ ብኡ ከም ዝተሓጐሰ ኣምላኽ መስኪሩሉ እዩ። ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። እቲ ናብ ዝመጽእ ዘሎ ኣምላኽ ከም ዘሎ እቲ ናብኡ ዝመጽእ ኩሉ ኣምላኽ ከም ዘሎ ነቶም ዘናደይዎ ከዓ ዓስቢ ከም ዝህቦም ከኣምን ይግብኦ። ኖህ ብዛዕባ እቲ ገና ዘይተረኣየ ነገር እግዚኣብሔር ምስ ገለጸሉ ብፍርሃት እግዚኣብሔር ተደሪኹ ስድርኡ ትድዕነላ መርከብ ብእምነት ሰርሐ። በዚ ከዓ ንዓለም ኮነና። ነታ ብእምነት እትርከብ ጽድቂ ከዓ ወረሳ። ኣብርሃም ምስ ተጸውዐ ብእምነት ተኣዘዘ። ናበይ ከም ዝኸይድ ከይፈለጠውን ናብቲ ርስቲ ክቕበለሉ ዝነበሮ ሃገር ከደ። ነታ ኣምላኽ ዝሃናጺኣን ዝሰርሐያን መሰረት ዘለዋ ከተማ ይጽበ ስለ ዝነበረ ድማ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ። ከምቶም ናይዛ ተስፋ እዚኣ መዋርስቱ ዝኾኑ ይስሐቅን ያዕቆብን ከዓ ኣብ ድንኳን ይነብር ነበረ። Hebrews chapter 11, verse 1 to verse 10. Now faith is being sure of what we hope for and certain of what we do not see. This is what the ancients were commended for. By faith we understand that the universe was formed at God's command, so that what is seen was not made out of what was visible. By faith Abel offered God a better sacrifice than Cain did. By faith he was commended as a righteous man. When God spoke well of his offerings, and by faith he still speaks, even though he is dead. By faith Enoch was taken from his life, and that he did not experience death. He could not be found because God has taken him away. For before he was taken, he was commended as one who has pleased God. And without faith, it is impossible to please God. Because anyone who comes to him must believe that he exists and that he rewards those who earnestly seek him. By faith, Noah, when warned about things not yet seen, in holy fear built an ark to save his family. By his faith, he condemned the world and became heir the righteous that comes by faith. By faith, Abraham, when called to go to a place he would later receive as his inheritance, obeyed and went. Even though he did not know where he was going, by faith he made his home in the promised land, like a stranger in a foreign country. He lived in tents, as did Isaac and Jacob, who were heirs with him of the same promise. For he was looking forward to the city with foundations, whose architect was builder, was God. ቅዱስ ሐዋርያ ጳውሎስ ሰናየ መልእክት ሐዋስየሉያን ተነሳይከ አክሊለ ሰአል ወጸልያን አድኅን ነፍሳትነ በብፅዓት ሳሂሉ ወምህረቱ በእንተ ስሙ ቅዱስ
ሰላም ለኩልክሙ መንፈስከ أنا أملاحنا مدحنينا يسوع رسول حواريون أنجيل داليون ببطرس نرجع لزي برهاتو مسلول الناس بترسيان يخون كالأي ملوثي بطرس معرف كلته رفضي حدث سبشعته جناخ كمتي حسوتي نبيات أماكل حزبي إرزابير تنسيهم زنبرو أماكل كمون حسوتي ممهران تنسو يوم نساتهم بحبو أفعال كزسعب من نافعنات كمسو يوم نتي زتبجوم جويتا بمتحد وين عبل عليهم قلتف تفعال كمسو يوم بزحت دماء بتيم جدي رخصتهم تسعبوهم يوم بسرهم وين تام جدي حكي تتصرفيا نساتهم سسعة سلاز خنو بزربا إنات أبرو مناجدي هدبرهم يوم شاب قدم فردوم عبل عليهم عن تلتلو علم إثي زتفهم كأن نتيحو يتبع على عملا نتم حتيات زربرو ملاختي بمدروح سلمات تأثيرهم في فردوم تتبعيو عب جهنم إساد دربيوم إنبر عن حفو من نتاج قداميتي عالم وين عين حفان إقوار نابتا ناي حتان عالم ماي عيحي آورده نتي سباح تتري زخونه نوح جينا شاموناي رئسو تتراي آدحانو نتهم في فرحات الزيابير زيبلهم مسجحي بنتي كونا نسودوم من جمران حمخشتي تسع زخونات تتسلا فردن نتي بعبساهم برخص نبرتهم ز سكرحكح ز نبرت صادق لود بنا أرحنهم إتي صادق معلتي أما أتولهم تنبر كلهم باتي زرعيون ز سمعون ز نبرت جبري عمتهم إتها صادق نفسه تساعد نبرت جويتا خان نتم فرحة الزيابير زلوهم كافتنا كمن جيرو كم زنحنهم نجبرتي عمت عد دما إنا أطعو كمن جيرو تسع معامتي فردي كم زتنهم يفلت إيو أتو محواتي عالمين فتوتن كل حلا في مو نزع عالم زيانا بزع عالم نزلنا نايدفتو دوس سلوس سلام لكلكم مثل منفسك مسرت حقي كابز خونون صحان هواريات ترخب زينا قبر هوارياتيو برختهم من رديئتهم من مسكولنا حزب كريستيان وخوين مثل نفسات أكبرتك وعيماتك مثل أبونا انطونيوس قبر هيوات ولد ميكائيل ولد مسكال ولد برهان سنبت ولد برهان ولد ميكائيل مثل كلهم سماتات إرترا لعلم عالم قبر هواريات معرف 10 شوعات كاب قصر عسران كلتن كسعف السامية باولوس قنا أما أخل أريس فاغوس دو إلو بلي أتوم سبعتنا بخل نجار مملاخ أمالخ ذي خمت تبزحوا أريئكم اللخو الناظركو مقادسكم كرئي كاللخو نزيت فلت أملاخ زبل تصحف مسوئي رخبكو إن بعرسي إذا خيفلتكم تملخوا وزلخم نعوء أنا نجركم اللخو إتعلمن أبا زلون زجور أملاخ نسو قويتا سماي مدرن إيمو بإيد أب التهانس مقادس أي حدرن إيو
ንሱ ህይወትን ትንፋስን ኩሉ ነገርን ሁሉ ዝህብ እዩ ገለ ከምዚ ጨንቆ ኢድ ሰብ ኣየገልግሎን እዩ ካብቶም ተቐነይትኹም ድማ ሓያሎ ንሕና ካብ ዓልየት ኣምላኽ ኢና ኢሎም ከም ዘለዉ ብኡ ኢና እንነብርን እንዋሳወስን ብኡ ኸ ኢና ዘለና እሞ ንሱ ካብ ሓደ ሰብ ኣብ ርእሲ ኩላ ምድሪ ክነብሩ ኩሉ ዓልየት ሰብ ፈጠረ ንሱ ካብ ነብሲ ወከፍና ዘይረሓቐ ክነሱ ምናልባስ ሓሰስ ኢሎም እንተረኸብዎ ንኣምላኽ ምእንቲ ክደልዩ ንመናበሪኦም ድማ ውሱን ዘመናትን ድውብ ደረትን ሓገገሎም እምበኣርስኸ ዓልየት ኣምላኽ ካብ ኮናስ ኣምላኽ ነቲ ብናይ ሰብ ብልሓትን ሓሳብን እተገብረ ቅርፂ ወርቂ ወይ ብሩር ወይ እምኒ ከም ዝመስል ክንሓስቦ ኣይግባአናን እዩ ኣምላኽ ነቲ ዘመን ድንቁርና ኣሕሊፉ በቲ ካብ ምውታት ዘተንስኦ እሞ ብኡ ንኩሉ እምነት እናሃበ ዝመደበ ሰብኣይ ንዓለም ብፅድቂ ዝፈርደላ መዓልቲ ወሲኑ ስለ ዘሎ ሕጂ ኣብ ኩሉ ቦታ ንብዘሎ ሰብ ክንስሑ ይነግር ኣሎ ብዛዕባ ትንሣኤ ሙታን ምስ ሰምዑ ግና ገሊኦም ኣላገፅሉ ገሊኦም ከዓ እዝስ ከም ብሓድሽ ድማ ክንሰምዓካ ንደሊ ኢና በልዎ ከምኡ ድማ ጳውሎስ ካብ ማእኸሎም ወፀ ሓያለ ሰብኡት ከዓ ሰዓብዎም ኣመኑ ካባታቶም ድማ እቲ ናይ ኣርዮስፋጎስ መኮንን ዲዮኖስየስን ደማሪስ እትበሃል ሰበይትን ከምኡውን ካልኦት ምሳታቶም ነበሩ ናይ እግዚኣብሔር ቃል መልአ ዓበየ ተለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ አንተ አምላክ አባቴ ኩሉ ቅዱስ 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 አንተ እግዚአብሔር አምላክና መስዋዕት አቦና አብርሃም ዝተቀበልካ ብክንዲ ይስሐቅ ድበጃኸውም በጋ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን ዝማዛዕታን ዘንተቀበል ኣብ ክንዱ ድማ ብዘሳሓልኻን ምሕረትካን ካብ ላዕሊ ላኸልና ካብ ኩሉ ጨና ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና بدستان حاجوسن كنا قلقلاب كعنا زيو تسالنا سلام لكلكم من فسجد ቅድስ ዝኾነት ሓንቲ ቤተ ክርስቲያን ዘክራ ድሕነትን ልምለልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቕሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ሆንጥቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስቲ ንጽሕትን ወላዲተ ኣምላክ ደስ ይበልኪ بحق من تدق سبت لمن حاجاتنا حرقنا ناب كرسوس ودخ لمنلنا بحق نقص زخونك ونت تنقل داسي بالكي هنا بحريناتهم كحت زخونك داسي بالكي هنا مارينا بنحنا زولد كلنا داسي بالكي أفكر مقيتانا يس كرسوسنا بحق ما تعرق زخونك محرز غير حاجاتنا من تحرقنا خذكرنا نملك لنا آمين ማርያም እጣን ውእቶስ መዘውስተ ከርሳ ዘይትሜአዝ
እምኩሉ ዕጣን ዘወለደቶ ፍረት ሙዝ ኢየሱስ ክርስቶስ ንስግደቶ ወንቀብድ ዛዛቲሁ ከመ ይስረይ ለነ ኃጣውኢነ ምሕረት ለሚካኤል ወብስራት ለገብርኤል ወሀብተ ስብሐት ለማርያም ለዳዊት ወጥበብ ለሰሎሞን ወቀርነ ለሳሙኤል እስመ ውእቱ ዘይከብር ነገሥተ ወመራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ማርያም እስመ ዘውስተ ከርሳ ዘይትለዓል ኩሉ ዕጣን ነጻ ተሰጎምንያ ማርያም ድንግል ንጽሕት ሰምራ ዋስርከዋ ደብተራ ለማይደረ ሙሴ ወክህነት ለአሮን ተውቦ ዕጣን ለዘካርያስ ካህን ተራስብ ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣን ሱራፌል ይሰግዱ ወኪሩቤል ይሴብሖ ይጠርሑ ዘይብሉ አብ ቅድስት ድንግል ማርያም ዘወልደ ጌታ የቀረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብ ዮርዳኖስ ተጠምቀ ለነጽሕት መስቀል ተሰቅሎ ጌታ የቀረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብሳሰ ማዕዚካ ሞታት ተበሊተን ምስጋና እግዚአብሔር በየማናቦች ተቀመጠ ሕያዋንን ሙታንን ፈረድ ከመድኃኒት ምስጋና ዘላለም ዓለም አሜን አሜን። ይሁንልና ቅዱስ ስሉስ እግዚአብሔር ሕያው ተሳለን ጸጋ ዘእግዚአብሔር ያሉ ምስለ ኩልክሙ ስለ መንፈስ
ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ በዘይሓልፍ ሓጎስ ዝብካ መዓንቀፍ ጸልማ ዘውፅኻና ዘይርከብ ብርሃንካ ፀግኻና ነቶም ባእኻና እመን ካብ ማእሰርቲ ፈቲኻ ብእምነት ከለልካና ኩሉ ሰዕ ካብ ባሮት ዘይራቕ ምሳቶም ዝነብር ነታ ብምፍርሃን ብምርዓድነት ልምነ ዘይፅንን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመና ዘድየና ፈሊጡ ፍቓዲበና ብዘይምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓጅርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዒ ኦ ጎይታ ንልመነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንጸንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣለና ንዓባሳት ቃል ንስውራት ምርኮስ ንዕውራት ብርሃን ንሓንካሳት እግሪን ለምጸማት መንጺ ብሕማም ተታሕዙ መሕወይ ንጸማማት ወብስኾንካ እዮም ንመዘለፎን ጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓብ ልሊ ቅዱሳኑ ዘብርህ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ ዝመለስካ ንስኻኻ ንኩሉ ድማ በብዘለየ ቀዲምካ ሓለኻ ንመላእክቲ ዝፈጠርካ ኣቦ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ተላኸ እዚ ህላዌ እዚ ዘይበርስን ዘይምርመርን ዘይርአ መንፈሲ ዘበሰርካና ንስኻ መስጉን ኢኻ ስምካ እውን መስተንክር ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ሳልሳይ ጊዜ ናባኻ ነቐርብ ኣለና ዘይልውጥ ናትካ እምነት ሃብካና ቦኻ ማሰርት ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምነቑን ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላይ መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረቕካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም እንልምነካ እውን ኣይንከስስ ኣብ ግዜ ክስስ ኣብ ልዕሊ ጸላኢና ደዓወት ሃበና ካብ ምትላል ጸላእ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉሥ ስማዕ ንመበለታት ጸናንዕ ንዝኽታማትካ ተቐበል ብሓጢኣት ንዝረኸሱ ብምሕረትካ አንጽህ ንዓያሽዋ ለብም ንጡፋት ምለስ ኣብ ቤት ማእሰርትን ዘለውና ድሕኖ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸግዕ ኹነና ወለኩልነ እስመ ለከ እግዚኦ አምላከነ መንግሥትህ ብሩክ አሜን በሉ መላእክት ሰማይ በችዳነ ቃሉ በስሉስ አካሉ በአማኑኤል ስሙ በማርያም ወላዲተ መሐረ አምላክ ይመሐረና ይቅር በል አምላክ ይቅር ይበለልና ጸሎትናን መስዋዕትና ንቀበለልና ንጸድቀላ አይምሮ ይዓድለና መዓቱና ምሕረት ቁጥዑና ብትዕግስቲ ይመልሰና ዝናብ በረኸትን ዝናብ ጠልና ውርደልና زعرفو باروتكا نفس باروتكا سبوتنا نستن قبر هيوت ولد ميكائيل ولد مسكال ولد سنبت ولد برهان ولد برهان ولد ميكائيل أبو أبراهيم إسحاق ياكم تقبلنا زحزنا مصنعنا فسكا سدلنا تأسر فتحلنا كم تنهار يا زمهار كيوم صلوات بسمايات تنبر ربنا نبنا سواكلنا سمكاي كدس مقصات مسا واركا خمسة بسمايكم لما مدريخون نعجز غيرنا لما بنيا احنا نزبدلنا بدلهم كم زحدنا لهم بدلنا حدقلنا وفاتحنا مربنا يجتونا من بلسن حايلين كبرين الزلالهم نازقا امامين ودنا رزق الماريام ناقل قبل الملا سلام تا سلام لك الله بحنا غد نقل اسقاون نقل اخي ادك እግዚአብሔር ጌታ ሰራዊ ሰላም ለክ الله صفيق غن استبرختي اخي كما تقوم روي وقل ذلك እግዚአብሔር مساخي وفسيتي دس يبل ኃጢአትና ማሐርገና ለፍቶ ድኸ ክርስቶስ እንታና ማህረት ለምንልና አሜን
መጋዝእተ መላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ጸልይልና ለምንልና ወሮድ ኢየሱስ ክርስቶስ ኃጢአትና መዘካና አብን ወልድን መንፈስ ቅዱስን ክብር ምስጋና ንግባእ ለመን ኩሉ ሰዓን ዘላለም ዓለም አሜን። እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጻሕና ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግናኻ ይርአዩን ነዚ ንስኻትኩም እትሰምዕዎ ዘለኹም ክሰምዑን ደለዩ ግናኻ ይሰምዑን ናታትኩም ግና ዝርእያ ዘለዋ ዓይትኹምን ዝሰምዓ ዘለዋ ኣይዛንኩም ብፅዓት እየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። በእንተ ወንጌል ቅዱስ
ለብላ ፈለገ እግዚአብሔር ልዑል እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሳዕ ብምፍራህን ብምንቅጥቃጥን ምስ ዘገልግልዎ በብሰዓትን በብግዚኡን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ለሙን ኩሉ ሳዕን ንዘላለም ዓለም አሜን። እግዚአብሔር አምላኽናን መድሓኒናን መፍቀር ሰብን ቅዱሳን ደቀ መዛሙርትኻን ኣገልገልትኻን ንፅሓና ዋላትካ ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕውየን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምሩን ዝለኣኻዮም ንስኻ ኢኻ ሕጂኻ ኣብ ጎይታናን ኣምላኽናን ብርሃንካን ፅድቅኻን ላኣኸልና ናይ ልብናን ናይ ሕሊናናን ዓይንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 ሰናይ ፍራፍ ሂወትና ክፈሪ ባርከና ንህዝብኻ በሳ ክትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሂድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ሃሌሉያ ቁሙ ዋስምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ምስለ መንፈስከ ቃለ ወልደ እግዚአብሔር ስብሐት ለከ ክርስቶስ ኩሎ ጊዜ ፈስሖ ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓደቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀብቐልና
نعلم سلام نزازل لنا أي هاجر سلام نهاجرنا نهزبنا نقرابتنا منقنا سلام هبنا أبهاجرنا نكبابنا نزور حتى زور حت كرمتي مو سماعت كافيت كادنا متقلزنا مشايدنا برغت زملنا رباطاتنا بو حزيم درنا بتقلم العالنا زبقرة اخلد ما خامنا فارخ ابنة أرد حينكا أفرا أمهرتي أبصحلنا زحجز نقرق قال كادما نعنا إمون نعنا مخانو فليتنا تردينا دماغ نبرلو نام سماي كنت متلو بمنفس كن عبيلو صغارد عنا إذا حساناتي عبيلنا ولد عقبلنا بروخاتن قدساتن قبرلنا نفسات عقبرتك أيماتك قبر هيوات ولد ميكائيل ولد مسكال ولد سنوات ولد برهان ولد ميكائيل نفس كلهم سماعات إرترانا نفس عرفتها بلنا حزننا أنا علنا أب سماعات تنبر ربنا نبلنا نسوعك لنا كاي قدس من ساعات ساعات كتاب سمايكم دمام دريخو نعلن غيرنا لما هذا نانز بدلونا بدلون كل حدقنا لهم بدلنا نعمسنا حدقلنا كل فادنا مرفتنا يتتونا من جستن عيلن كبرن جلالن نتايمون وبزتي مران نقدس قريم الله سلامتا سلام لك اللخو بحلنا خي دنقليخي سقاخو دنقليخي أدك جابير بيتا سراوي سلام لك اللخو سخيخا بنستورخي براسون برخي أوم لتسقى جابير مساخيو وبسي دهسي الكي حتياتنا وحد قلنا أفقور ودخي يسوس كريستوس مهتانا حرد لمدلنا إنه وانجيل منقصة سماع وصلكو زأوفين أوفيكو كان أولو جيو تريوس يسوس كريستوس وديا وكزيابير ناقويتانا مدحينان يسوس كريستوس هواريانا قلقالن خانقا وانجيل ماتيوس زنقر قال بارخ نخبر منقصتو خبر مسكانا نقبع لمن كل ساعة نزل عالم عالم آمين منس سماعات قريبا لامو أمنون تنسحو وانجيل ماتيوس معرف أسران 4 كفقد 36 كساع فصامي كمتي بزمن سلتا معالتتيان سلتا ساعتتيان قنا بزي عبو بينو ملائكة سماي انتخونوكا ويش ودي زفلتا يلبون كمتي بزمن نوه زخونه مصات ود سبقا كوم كون ايو كمتي بقدم ماي اي هيز نبره كساعتانا ينهمر كساعتانا نام مركب ذات ولا معالتي يبلعون يساتيون ياتون يتاتاتون نبرو ماي اي هي مصيو نخلو كساعه زطفق اي فلطون مصات ود سب دما كوم كون ايو شعو كلتا ابغرات كونو يوم يتحدى كوسد يتحدى كحدقيو كلتا أنسي أمتحان كتحنا أين حانت ختوسد حانت دماغ تحدقيا سلازي قويتاخم بيني 9 كم زمت سايت فلطوني خممو نقحو قناخي فلطو بعال بيت نتا سرق زمت الله قزيه انت زفلطاس منقح بيتو ختكو عاد كلاون سقاي مبلن سلازي ودسب بزي حسبكم هو قزيه كمصي مو نسخاتكم دما اتدالهم كنو اتي قويتو مقبوم ببقزيو زهبهم إلو أبسد رابيتو زي شمو أمون أستو عالي باريا من كونيو قويتو خمس كرلو كمزي إنا قبري كرخبو زرخبو باريا بصيو أب كلو جنزبو كمزي شمو بحق بلوكم اللهو اتخفو باريا قنا بلبو قويتاي دونجيو انت بلي اتم بصوت اتم بصوتو باروت موقعهم يجمر مستم سخرتون يبلع نستن قويتا اتبارياتي نسو بزي تصبيا معالتي بزي فلطا غزيون كمصيو اب كلته كچندحو عدل دما مسغبوزات كغبرو بوها بخياتن محرق اماسنان كخونيو سماين مدرن كحلفيو قالي غنا اي كحلفني بلا قويتانا ندق مزامرتو مناب زبامان ونام من ولد زمان ونأمن منفس قدوس
ክርስቲያን እግዚአብሔር አምላኽና ዘይትምርመር ሰብ ምፍቃርካ ንሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ሰደድካዮ ኦ መምህርና ናብዚ መፍርሒ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና ብምሕረትካ እምበር ብፅድቅና ብስራሕና ንምክሕ ኣይኮናን ኦ ነዛ ባሕርና ዝፈተኻያ ኦ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ንኣና ንምድሓን ዝገበርካዮ እዚ ምስጢር እዚ ስጉኡን ደሙን ንኣና ንኣገልገልትኻ ንኹሉ ህዝብኻን ንመፈራረዲ ኸይኮነና ንምድሓንና ንመደምሰስ በደልናን ብንዝህላልነት ሰራሕናዮ መስተስረይ እንተዳለወ ይኹን ኦ አብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ለምኩሉ ሰዓን ዘለዓለም ዓለም አሜን። እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ካብረና ቃል እንደልና ለና ኦ ጎይታ ካወሰንክሳ ወሰን ዓለም ዘላና ሐዋርያት ጉባኤ ዝኾነት ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ደግምና ኮነዘ እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ምእንቲ ነፍሲ ባሪኡ ርእሰ ሊቃነ ጳጳሳት አባ አንጦንዮስ ንልምና ኣለና እግዚአብሔር ነፍሱን ዕረፍቲ ክቦም ሕቁ አብርሃም ይስሐቅን ያዕቆብን ከንብረልና ንኣና ድማ ሕያዋይ ጓሳ ክሰደልና ጓሳ ከምዘይብለና ባጊዕ ኸይንብተን ብዙሕ ጸጋ ዘብ እግዚአብሔር ኣምላኽና እዩ ጸልዩ በእንተ ቅዱስ አባ አንጦንዮስ ፓትርያርክ ከመያይርፍርዝ ነፍሶ በሰላም ወይሲም ለነየንቴው ኖላዊር ዋቃቤ ዲበ መንበሩ ዛደረ አባይ ኤርትራ ወዲበ ርሳደር አበዊነ ብፁዕ ሊቀ ጳጳስነ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ተንሥኡ ለጸሎት ሰላም
ከለከሞ ምስለ መንፈስከ ሕጂኻ ኩለን ዝሓዘ እግዚአብሔር አብ ጎይታና መድሓኒና ኢየሱስ ክርስቶስ ንለና ኦ መፍቀር ሰብ ካብ ርራኻ ንምን እንደለና ኣለና ኦ ጎይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበርነ ውስቴታ ማህበረነ ባርክ በሰላም ብዘይ መቆራፅን ብዘይ ምክልኻልን ቅዱስነትን ፍቃድካ ክገብሩን ናትካ ክኾኑን ፀጋኻ ቦም ቤት ጸሎትን ቤት ንጽሕናን ቤት በረኸትን ድማ ግበሮም ንዓና ንባረትካ ኸበና እንድሓር ዝመፅን ዘለዓለም ሰናይ መዋህላብ ኦ ጎይታ ኣምላኸይ ተንስእ እሞ ጸላእትኻ ይበተኑ ብርኹን ቅዱስን ስምካ ንጸልኡ ሎም ኣብ ቅድሚ ገጽካ ርሓቑ እግዚኦ አምላክየ ወይዘረው ዘርከ ወይጉየዩ ኩሎሙ እምቅድመ ገጽከ ለይጸልኡ ቅዱሰ ወብሩከ ስምከ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትልፊት ኣእላፋትን ብሩኻት ትኹኑ ብሓደ ወድኻ ምስኡን መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለም ዓለም ኣሜን ንበለ ኩልና በጥበበ እግዚአብሔር ጸሎተ ሃይማኖት ናምን ባዶ አምላክ እግዚአብሔር አብ አዜ ኩሉ ገባሬ ሰማያት ወምድር ዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚአብሔር አብ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልደ ኣዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ብቱር ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ቅዱሳት መጻሕፍቲ ከም ዝተጻሕፈ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንሕያዋንን ሙታንን ክፈርድ ብኽብሪ ክመጽእ እዩ ንመንግስቱ መወዳእታ የብሉ ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉ ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንዕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታንን ንዓለም ወንኣምን ባቲ ቅድስቲ ቤተ ክርስቲያን ተላዕለ ኩሉ ጉባኤ ዘሐዋርያት ወነአምን ባቲ ጥምቀት ለስርየተ ኃጢአት ወንሴፎ ትንሣኤ ሙታን ወሕይወተ
ካብ ቁርባን ይቀበል ንጹህ ዘይኮነ ገና ይቕረብ ንሰይጣን ንሰራዊት ምዝተዳለወ መለከታዊ ሓዉ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት የደፊርኩም ኣብ ናይ ክርስቶስ ስጋ እንተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኩም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ እዚ ናይ ካህን ቃል ዝተሓቐረ ሰሓቐ ወይ ዝተዛረበ ወይ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታናን ኣምላኽናን መድሓኒናን የሱስ ክርስቶስ ከም ዘቃልሎ ናብ ልዕሊ ከም ዘሽካዕለለን ይረዳ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ክቕበል እዩ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ምሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ኸፅምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝቢ ሓደ ዝገበርካዮም ንስኻ ኢኻ ተንሥኡ ለጸሎት ሰላም ለኩልክሙ ምስለ መንፈስከ እግዚአብሔር አበይ ዘላለም ዘላኮ ለሰብ እንበለሞዝና ዘላለም አብ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት ብምምጻእ ወድኻ ብጎይታናን መድሓኒናን ኢየሱስ ክርስቶስ ተስፋኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኻያ ናይ ሰማያ ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ሰብ ፍቕሪ ሰላም ይኹን እናበሉ በኣ ዘመስግኑኻ ለእግዚአብሔር በሰማያት በሰማያት ወሰላም በምድር ስምረቱ ወሰላም በምድር ስምረቱ ጎይታ ብልቢ ኩላትና ስምረትካ መልኣክ ካብ ኩሉ ርክሰትን ዕብዳና ንፅሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር ከውና ንፅሃና ንኩልና እውን ብመንፈሳዊ መሳዕም ንሕድድና ክንሰዓም ድልዋት ግበረና ጸልዩ በእንተ ሰላም ፍጽምት ወፍቅር ተአመሁ በበይናቲክሙ በአምሃ ቅድሳት ክርስቶስ አምላክነ ረሴነ ድልዋነ ከመንጣ በበይናትነ በአምሃ ቅድሳት ይቅር በሉልና ይቅር ቅረና ተባሃልኩም ምስ ጎረባብትኩም ሰላምታ ተለዋወጡ ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ
بقويتانا بإيسوس كريستوس مسلم منفس قدسن كبرن سلطان بوز لك لمن كل ساعة نزل عالم عالم آمين ሃይማኖቶም ቅኑዕ ዝኾነ ናይ 318 ሊቃውንቲ ዝደረስዎ ናይ ቁርባን ምስጋና ጸሎቶምን በረኸቶምን ኣምላኽም ምስ ነፍሲ ባባሪኡ ኣቡነ ቅዱስ ፓትርያርክ ኣቡነ እንጠንዮስ ምስ ጳጳስና ኣባ መቃርዮስ ምስ ኩልና ህዝበ ክርስቲያን ምስለ ነፍሳት ኣግብርትዩ ወኣይማትዩ ምስለ ሃገሪትና ኤርትራ ለዓለመ ዓለም ኣሜን እግዚአብሔር مثل كل كمام منفسك أكوذ والأملاكنا ልብና ምስ እግዚአብሔር አምላኽና ኣብ ላዕሊ ክህሉ ሰማያዊ ነገር ክንሓስብ ናብ እግዚአብሔር አምላኽና ጸጋኻ ደግፈና ምስጢርካን ጥበብካን ግለጸልና ንጽድቀሉ ኣእምሮ ዓድለና ነፍሲ ዝዓረፉ ባርያትካ ሰውትና ነስትን ገነት መንግስተ ሰማይ ዓርፈልና ቅዳሴና ቅዳሴ መላእኽቲ ከም ተቀበልካ ተቀበለና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለትን ጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ብሳና ሓደገልና ካብ ክፋድሕነና በራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ውስጥጋኹን ድንግል ኢኸ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወነዝብረኽቲ ክብረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ብፅቲ ደስ ይበልኪ ሓጢኣትና ንኻድገልና ነፍቶ ወድኺ ኢየሱስ ክርስቶስ እንታና ምሕረት ለምንልና ኣሜን ጎሮመ በውስተ ደመናት ወሎል እምሰማያት እግዚአብሔር ስቡሕ በኩሉ ፈናውየ አምላክ አማልክት ጸባኦት ፍጹም እግዚአብሔር ብደመናት ጉሩም እዩ ካብ ሰማያት ካብ ልዑል እዩ ብኩሉ መንገዲ እውን ምስጉን እዩ አምላክ አማልክቲ ጎይታ ሰራዊት ፍጹም እዩ ዘይነበረሉ ግዜ የልቦን ዝተሳእነሉ እዋን ከዓ የልቦን ብመለኮቱ ግና ፍጹም ዝተረኣየሉ ግዜ የልቦን ክርእዮ ዝኽእል የልቦን ህልውኑ ከመይ ከም ዝኾነ ዝፈልጦ የልቦን ሰማያትን ምድርን ምስ ኩሉ ዓለሞም ንዕኡ የመስግኑ ባሕርን ኣፍላጋትን ኩሉ ኣብ ውሽጦም ዘሎን ብጸጉ ተፈጥረ ኩሉ ድማ ብሕያውነቱ ይሓድር ንሱ ሓደ ኣቦ ሓደ እዩ ኣቦ ጎይታናን ኣቦ መሲሕምን ብሓቂ ምስቲ ዝወለዶ ብርሃን እዩ ኣውስኡ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳት ስብሐቲከ ምስ ወዱ ህልውኑ ንወዱን ምሰቡ ህልውኑ ቅድሚ ኩሉ ፍጥረት ሰማያት ከይተፈጥረ ምድሩን ከይተፈጥረት ቅድሚ ሙቃም እምባታትን ኮረቢትን ንውሓትን ኣየር ከይተረኣየን ሓይሊ ንፋሳት ከይነፈስን ቅድሚ ምምላስ መስመስታ ብብልዒ መብረቕ ከይተረኣየ ድምፂ ነጎድጓድ ከይተሰምዐ ደመናት ከይተዘርግሑን ቅድሚ ፍጥረት መላእኽቲ ቅድሚ ኩሉ ኣብ ትሕቲ ሰማይን ምድርን ዝስመስም ሓደ እኳ ኣዕሚቑ ሓሲቡ ህላዊኡ ክረክባ ይኽእልን እዩ ክሳዕ ሰማያትን ተወፀ ካብ ኣጋዚ እውን እንተሓለፈ
كلنتنهم برهان زخونوا ملآت عينتي أبافهم أمثال حوز مثل مسقانا زوز 4 انسسا وكوان ترخبه كم بحدش دمانا مدر انت وردنا بحرون نفاس حون انت حلفا كمون كابو انت وصه يمان انسقا منك بتم كحتي خونه بحلنو بهمهم باس انت مرمره لتنبروا تنسئوا هلو انو كما يكم زخونه كفلت امونغ ابن ولدن منفس قدسن كاتو زخيل يلبون ابن ود ولدو بز غزيزي بز زمن زاي بحالني اصب سلا زخونه كاب املادو ايفلطن سور سلا زخونه هلو انو ايفلطن نسو نبو يمانو حيل قلصمو كمو امثال فقر وديو وستسبع ناصرو ابن ود ولدن تتبعله كم تتصقم سب كلخو عيق حجزو بمخنيات زاي كونن ولدو سماين مدرن كفتر كله زحجزو يلبون كما ينسو كله زخيليو كم سب دخيمونا زعرف ايكونن كوادا كابافو سيف حوي وصز تزارب نغزو يفصمونه تحسبون بقصبات يخونلو نسونا حلنا مستوعل بالحسنيايو كموخه اب قمر زقمت مسرت كازهنص مسرت صيرو دما اب طفر زنبر منالو اماي مصر بدقيق يهنص برقيق كاي تقلل بحصاي وسم بنفاس يصنع نسماي سقيلو دما سماي يبلو اما حسن ماي عقور سقا كخون يا يرقو بسراور يا اسرو بجماوت خا يصنعو صغري يقصر لبي يمرمر حساباتون يفلت ابن ود ولدو علت يلبون ساعات يلبون مس ولدها ابو خابون بينو اي تفلين ملاخت قداسي قدمي مفتارو مسغانو اي غدلن كما مسغانا ابن ولد المنفس قدوس المليو نينا تري نبنا ادم كفتر خلو مريتن ماي نفاسن حون كمصاي تملالسن كابزفانو وايتنقنقن فصوم ايتناوصن ابو خلو 4 بحريات وسدا خلت خابز دهساس خلت خابز يدهساس ثلاثه خابز حدا خابز يرم بوب قدسات عداو صبو غيرو فطرو سعامون افقرون منفس يوتون ابن عليوف بللو ايراتن سماياتن قدم مفتارو ايتواردن نسو صنوع منبرن عزوز منقسنيو ابل علي نزلو انقد قداب تحت نزلو عدد مناس رقصه بزي حوا اندده بزي مايكا ازحاله صحاين ورحين كفتر كلها كم تصلمه تخبروا له ايكونن انتايدا كم تناتو خند فره مدر سرنا كند فره سرنا يتخون نشته برهان هابهم سلازخ ابل علي سبابرو غناخه زغلو زران زيران فاطرون انبابيرون كبق سريحه فصمكو كابز زخره زخبدن دخام كعرفيلو ايتمكحن نصوص كي كنا خلو فلت كي جبر خلو فصم صادقان حطان سناين وكن كيف ترى خلون فلت نود سب قدم مفتارو نتزفقر سب من زختو جنة عدلو نتزصلو نباختو ونحوس يلادالو زحاريو بصيو زفتو خابصيو امبار ابتي ماين حون زتحوسو ابون حنبسنا خنوصو ابزين خلل عبي بحر خيناتو نزقال زي بعبي تنقاق نستوعلو نحناس كم تهواريات بزعبا ابن ولد منفس قدس كم زنا بلوزو مهارونا نستوعل بزعبا ودو يسوس كريستوس نسو حدا نعو كم زخوانا ينقر ولد خا اكزابير ابو خمز ولدو ينقر منفس قدس كاب ابو خمز وصن كاب ولدون كمز وسدن يزنتو حانتي خبري حانتي سلطان زي خفلك حدا حيل ايو بهلاوي او مخنيات مفل لا يبلون بملكوت دما مقدالن موسخن يبلون غويتانا ندق مزامبرت بزعبه هلاوي ام كمز نغرم قداما يبلنا دحرواي ون يبلنا يمانا يبلنا صقاماي ون يبلنا طفر يبلنا مسرتون يبلنا طفر نحنا عينا مسرتون نحنا عينا كرينا زخل يلبون
ህላዌና ከመይ ከም ዝኾነ ዝፈልጥ የልቦን ንሕና ንኹሉ ንፈልጦ ንሱ ንኹሉ ድማ ንሕና ንሓቶ ነቲ ዝቐረበ ነርሕቆ ነቲ ዝረሓቐ እውን ንቕርቦ ከም ዘይሰምዕ ዓውያት ልሳን ንጽመም ናይ ውሽጢ ልቢ ሕሽኽሽኽታ ንፈልጥ ኣቦይን ኣነን መንፈስ ቅዱስን ኣፍ ደገን ማዕጾን ማሕደርን ኢና ኣቦይን ኣነን መንፈስ ቅዱስን ግርማን ጸጋን መጎስን ኢና ኣቦይን ኣነን መንፈስ ቅዱስን ፀሓይን ብርሃንን ዋዕን ኢና ኣቦይን ኣነን መንፈስ ቅዱስን ሓውን ነበልባልን ጓህርን ኢና ህላዌና ከምዚ እዩ ፍጻሜና ከምዚ እዩ መዋእልና ድማ ንዘለኣለም እዩ እምበር ንዓለም ኣይኮነን ከምኡውን ቁፅሪ ወይ መፈጸምታ የብሉን ላይለይኩን ህሊናክሙ በሰማያሉ ልብክሙ ኣይምሩ አበዘትቀውሙ ማዕትካ ዘርሓቀ ምሕረትካ ዝበትሕ ሓቀኛ ዘተዓገሶ ጊዜ የልቦን ዘይተዓገሶ ጊዜ እውን የልቦን ነቲ ዝበደለ ናብኡ ፈጺሙ ክሳዕ ዝመልሶ ይዕገሶ በቲ ዝተቆጣዓሉ ጊዜን ሓጣን ብማያሂ ደምሰሰ ነቶም ቃሉ ዝሓለዉ 8 ነፍሳት ኣትረፈ ምስ ኣቦም ከዓ ናይ ዘለኣለም ኪዳን ጽድቂ ኣቆመ ኣምላኽ ኣማልኽቲ ዘንድድ ሓዊ ዘድሕን ሓዊ እዩ ስሙ መን እዩ ስም ወድኸ መን እዩ ዓዱ ኸመይ ዝበለ እዩ ሃገሩኸ ኸመይ ዝበለ እዩ ዝፋኑ ብሓዊ ዝተኸበ ምሕደሪኡኻ ብማይ ዝተተትዐ እዩ ኣብ ልዕሊ ቐጥቀጥ ቤቱ ዘይፈርስ መርገፍ ማይ ኣሎ ኣብ ዝፋኑ መስመስታ ይወፅእ ውሽጡ ኸዓ ከም ረስኒ ሓዊ እዩ ከም ናይ ክረምቲ ቀስተ ደመና ዓብይ ብርሃን ኣለዎ ኣብ ዙርኡ ኸዓ መብረቕ ኣሎ ኣብ ጎነት መንበር ኣብ ልዕሊ ርእሶም ሕብሩ ከም ጻዕዳ በረድ ዝኾነ ሰፊሕ መንበር ዝጸሩ 4 እንስሳ ኣለዉ ኣብ ዙርያቲ መንበር ከዓ 24 ካህናተ ሰማይ ኣለዉ ኣብ ቅድሚኦም እውን ስእልቲ በጊዕን ብደም ዝተዓለሰት ክዳን ዝተሓትመ መጽሓፍ ይርእዩ ነቲ መንበር ኣብ ዝጸርዎ ኩሉ ነቲ ስእሊ በጊዕን ነታ ብደም ዝተዓለሰት ክዳንን ነቲ ሕቱም መጽሓፍን 3 ጊዜ ይሰግዱ እቲ ናይ ምስጋና ትኪ ድማ ካብቲ ድንኳን ኣዳራሽ ይመልእ ካብ ትሕቲ መንበር ከዓ 2 መገዲ ዘለዎ ባሕሪ ፍልፍል ንሱ ብርሃን ባሕሪ ናይ ንፋስ ባሕርን እዩ ኣምላኽ ኣማልኽቲ ግና ኣብኡ ይነብር ኣይኮነን ጎይታ ጎይቶት እውን ኣብኡ ዝሕባእ ኣይኮነን ኣብ ደገ ይነብር ኣብ ውሽጢ እውን ይርከብ ክረኽብዎ ኣይኸዱን እዮም ክደልይዎ ከለዉ ኣይሰኣንን እዩ ካብ ሕልና ፍሉይ ስለ ዝኾነ ክሕዝዎ ከለዉ ኣይድህሰስን እዩ ንሃብታም ይሕልዎ ምስ ድኻ ድማ ይነብር ንትሑት ይፈቱ ንዕቡይ ግና ይጸልእ እንተፈቐደ የጽድቕ እንተፈተወ ድማ የድሕን ከም ዘይሰምዕ ይጽነን ከም ዘይርኢ ስቕ ይብል ከም ዘይፈልጥ ይዕገስ ከም ዘይህብ የደንጉ ኣምላኽ ኣማልኽቲ ጎይታ ጎይቶት ንጹንዓት ጎይቶም ኣምላኽ መላእኽትን ሊቃነ መላእኽትን ዝሰግድሉ ብምርኣይ ኣይኮነን ዝሰግድሉ እንታይ ደኣ ንመንበሩ ይሰግዱ ንዕብየቱ ይግዝኡ ኩሉ ፍቓዱ ንምፍጻም ከዓ ናብ 4 ማዕዝን ዓለም ይነፍሩ ሱራፌልን ኪሩቤልን ዓው ኢሎም ቅዱስ እግዚአብሔር በሓይሊ ትዕቢት ዘይኮነ ቅዱስ ሓያል ዘይመውት ቅዱስ ሕያው ምንቲ ፍቕሪ ሰብ ዝሞተ ይብሉ ኣብ ዓለም ዝውለዳ ነፍሳት ካብ ሓንቲ መዝገብ ካብ እስትንፋስ ኣፉ ይወፃን ይምልመላን ክርዳድ ዘይብሉ ስርናይ ኣብ ሓንቲ መዝገብ ይኣቱ ንኹሉ ከከም ግብሩ ክሳዕ ዝፈድዮ ነፍሳት ጻድቃን ኣብኡ ይነብሩ ኣብኣ ኸ ይሕለዋ ኣብኡ ሓጎስን ደስታን ኣሎ ኣዳም ኣቦ ኩሉ ኣብኡ ኣሎ ኣርስቲ ኣቦታት ዝኾኑ ኣብኤልን ሴትን ሄኖስን እውን ምስ ኩሉ ፍርዮም ኣብኡ ኣለዉ ኣዕሩኽ ጎይታ ዝኾኑ ኣብርሃም ይስሐቅን ያዕቆብን ድማ ኣብኡ ኣለዉ ካህናት ዝኾኑ ሙሴን ኣሮንን ኣብኡ ኣለዉ እቶም ቁንዓት ሃይማኖት ዝኾኑ ነገሥታት ዳዊትን ሕዝቅያስን ዮስያስን ኣብኡ ኣለዉ ነቢያት ምስ ትንቢቶም ኣብኡ ኣለዉ ነቲ ዝፈቐደዎ ናብ ኣመንቲ ከእትውዎ መፍትሒ ኣብ ኣእዳዎም ዝሓዙ ናይ ዋሕድ ደቀ መዛሙርቱ እውን ኣብኡ ኣለዉ ጎይቶኦም ዝኣመነሎም መክሊቶም ዘርብሑ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣብኡ ኣለዉ ኣኽሊሎም
ካብ ፀሓይ ዕፅፊ ዝበሪ ሰማይታት ኣብኡለዉ ጻድቃን እውን ኣብ ምትዕግሶም ኣብኡለዉ ናይ ኣብን ወልድን መንፈስ ቅዱስን ቀፅሪ ዘይብሎም ሰራዊት ሰብኡትን ኣንስትን ኣብኡለዉ ኣብቲ ዝቐደመ ዕፅፊ ዓስሞም ክሳዕ ዝቕበሉ ብፍሳሃን ብሓጎስን ኣብኡለዉ ጻድቃን ብክብሪ ለውሃት ብክብሪ ሕሩያት እውን ብክብሪ ኣብኡ ይነብሩ ኣለዉ ኦ ጎይታ መልሲ እትህብ ንስኻ እትሰምዕ ንስኻ እትረድእ እውን ንስኻ ስለ ዝኾንካ ንልምነካ ኣሎና ኦ ጎይታ ምንትቶም ካብዚ ዝሓልፍ ዓለም ተፈልዮም ዝሞቱን ዝገዓዙን ስልጣን ሞት ገዚእዎም ኣብ ትሕቲ መቃብር ዝተኸድኑ ሰባት ንልምነካ ኣለና ነብሲ ባሮትካ ገብረ ህይወት ወልደ ሚካኤል ወለተ መስቀል ወለተ ሰንበት ወለተ ብርሃን ወለተ ሚካኤል ነብሲ አቡነ እንጠኒዮስ ኦ ጎይታ ንስጋ ምስ መንፈስ ሓደ ጌርካ ከተተንስእ ከለኻ ኣብ ናይ ክብሪ ትንሣኤ ክትፅውዖም ንልምነካ ኣለና ዓይኒ ዘይረኣዮ እዝኒ ዘይሰምዑ ኣብ ልቢ ሰብካ ዘይተሓስበ ብወድኻ ብኢየሱስ ክርስቶስ ዘዳለኻዮም ሰናይ ዓስቢ ንዘለዓለም ዓለም ሃቦም እንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ከመ ያዕርፍ እግዚእ ነፍሶ በሰላም ወይሲም ለነ ህየንቴሁ ኖላዊ ዲበ መንበሩ እግዚአብሔር ኣብ ንሓደ ወዱ ናብታ ሰብኣይ ዘይተመርዓወት ኣብ ስጋ ድንግል ክሓድር ለኣኾ እቲ ንህፃናት ዝፈጥሮም ከይተወሰነ ኣብ ማፀን ተዓቑረ ኣምላክ ክነሱ ሰብ ኮነ መለኮታዊ ሓዊ ክነሱ ድማ ተወልደ ብጌፅን ብክብርን ዘይኮነ ከም ደቂ ድኻታት ብዓብዪ ተግሳጽ ድማ ኣዝማዱ እናተኣዘዘ ዓበየ ካብ ሓጢኣት ንጹህ ክነሱ ፍጡር ከጥምቆ ርእሱ ኣድነነ ንማይ ናብ ወይኒ ክሳዕ ዝልወጥ ተኣምራት ገበረ ኣብ በረኻ ድማ ብብዙሓት ኣእላፋት ክሳዕ ዝምገቡ መገበ ተዘክረና እግዚኦ በውስተ መንግሥትከ ተዘክረና እግዚኦ ሊቅነ ተዘክረነ እግዚኦ በውስተ መንግሥትከ በከመ ተዘከርኩ ነቢያተ ወዜማን ዳሎከ ዲበ ዕፀ መስቀል ቅዱስ ኣየቶም ሽዑ ዝነበሩ ትውልዲ ከይርእይዎ ዓይንቶም ዓወረ ከይሰምዕዎ ከዓ እዛኖም ፀመመ ከይፈልጥዎ ልቦም ተረረ ነቲ ሓዳግ ሓጢኣት ፍጡር ሰብ ኣምሰልዎ ነቲ ኣብ ልዕሊ መኳንንቲ ዝፈርድ ፈረድዎ ካብኣቶም 12 ሃዋርያት ሓረ ምስኣቶም ድማ ተመላለሰ ስርዓት ምስጢር ቁርባን እውን ኣርኣዮም አንስኡ እደዊክሙ ቀሳውስት ነሳ ህበዝ በቅድሚሆሙ ባርክ ናምን ከመዝንቶ ወተበአም
من تخاتكم من حلقة حاتيات زوهاب سقاي يمو انكو بالعبلام آمين آمين نآمن ونتعمد نسبحك وأملاكنا كما زنتو وتبعمان نأمن كما وانا تطوى بارخ من تحتكم من حلقة حاتيات زفاسس دميو وسادو ستايو دما بلون آمين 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 ونآمن نسبحك أملاكنا زنتو شعوب بيتنا يسكر زوز نسو محقوات سكوزات كنسو نفسي كزعمات بسيحة تكزت بلا بتالي تتيا حزوا مسوقح مرحة أيهود اللي كانت مس بيلاطوس مس مسفن كوينون كفردوا مقابايا تقمطوا كم سراقين دحري تاسروا نسقنا كم لوا بقيع بفقر سعاهم كفردوا مقابايا تقمطوا نتسراويت ملاخت بفرهات من كتكاتن أب قدمي زقموا أب قدمي يوم قموا كفو باريا أبو خيبة نعو خيبة دلوس قصو خصفعو إيدو أصنعينة اللي كان ملاخت بعبيد قاطي زسقدلو كم زسقدلو بتعبيد دنين بالولوم نترسي وتأخلي لشوخ دفلو كدانو قفيفهم نبرهان كم كدان زون صفو كي حر الوسو نابت سقلو قرانيو زبها البوتا وسدو مسقلو أصرو يسوس بمسكام مسقلو دخمة كبير سلسقون خار هاسة مسكتلتي مسكترت قصرو كمت حقهم كا محرات بزي بلو أبعن سيت عدي ومسقلو آيه يتن عدام زفتر عداو بشنكار مسقل تشنكر آيتن أبقنز تملالس آيقار بشنكار مسقل تشنكر آيتن عدام أبقصو منفسي وتوفز بللو أف مسحام وزتحوسة مسيطن كرمنا سته يسوس بسقايو قعاره ناببو آوي رؤسو عدنني شعو منفسو وصات نعو إلهم بزسرحوا تصليم كينات قدنو وقوة أبعن سيتاو كابعن سيتاو ردوا أما قابر أنبروا أبت مقابر ما يتووا ننتايدا كاب كتما وصاي سلس أمتا بزخونة مقابر سدتنيا بأمنه حاتموا أو خلو دمان أباريو أدامنا بكلهم دقون عاويلو خمس بلي እግዚአብሔር ምስኩልኩም ይኹን እግዚአብሔር ምስለ ኩልክሙ መንፈስከ አይኮተ ወለአምላክነ አዳም በራዩ እዝምስበን አዳም ባሪኡ እዝምስበሎም አዳም ተሐጎሰ ምስኩሎም ደቁኻ ወፀ ከምቲ ዝተባህለ ድማ ናብ ቅድስቲ ሃገር ኣተወ ከምኡውን ክብሪ ትንሳኤኡ ምንቲ ኸርኢ ካብ መለኮቱ ንእሽተ ብርሃን ብልጭ ኣበለ ነቶም ሓለውቲ መቓብር ከዓ ጸሓበሎም ብሳልሰይቲ መዓልቲ ተንሰ
በታፍልት መዓልቲ ደቀ መዛሙርት ናብ ዘለውዎ ኣትዩ እዚ ዝተወጎጎኑን ዝተሸንከረ ኣእዳውን ኣርኣዮም ብዛዕባ መንግስተ ሰማያት እናምሃሮም ከዓ ምሳታቶም ነበረ። በ40 መዓልቲ ድማ ናብ ሰማያት ናብቲ ዝለኣኾ ኣቦ ዓረገ ካልኣይ ከዓ ክመጽእ እዩ። እንተኾነ ብትሕትና ኣይኮነን ዝመጽእ እንታይ ደኣ ብግርማ እቲ ዝወለዶ ብዘፍሪ ስልጣን ምስ ቅዱሳን መላእኽቱ ብደመና ሰማዩ ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወነአምን ንስእለከ ወናስተበቁዐከ እግዚእነ ወአምላክነ ጎይታ ከምቲ ባእኻ ዝኣመናዮ መጠን ምሕረትካ ኣብ ልዕሌና ትኹን በከመ ምሕረትከ አምላክነ ወዓቆበከ ማበዛ በከመ ምሕረትከ አምላክነ ወዓቆበከ ማበዛነ በከመ ምሕረትከ አምላክነ ወዓቆበከ ማበዛነ ጎይታ እዚ ጉባኤና እስከምቲ ጉባኤ ደቀ መዛሙርትኻ ይኹን። ናታቶም ፈጣሪ ንስኻ ኢኻ፣ ናትና ፈጣሪ እውን ንስኻ ኢኻ፣ ሽዑ ዝነበርካ ንስኻ ኢኻ፣ ሎሙ ዘለኻ እውን ንስኻ ኢኻ። ሰማያት ናትካ እዩ፣ ምድሪ እውን ናትካ እያ። ጻድቃን ናትካ እዮም፣ ሓጥኣን እውን ናትካ እዮም። ንምድሓን ምኽንያት ስለ ትደሊ ብዙሕ ኃጢአት እትሓድግ ሒደት ተኽሊ ጽድቂ ድማ እተቕውም ንስኻ ኢኻ። በኩሉ ልብ ናስተብቅዖ ለእግዚአብሔር አምላክነ ኅብረተ መንፈስ ቅዱስ ናየ ከመ ይጸግወነ በከመ ሀሎ ህልወ ወይሄሉ ለትውልድ ለዓለመ ካብኡ ንዝቕበሉን ኩሎም ሓደ ጌርካ ኣቦም ንዝቕበልዎ ንንጽህና ክኾኖም ንዝበልዕዎ ድማ ንሕርየት ክኾኖም ብምርኣዩ እሾኽ ሓጢአት ይነድድ፣ ኣበሳት ትንደድ፣ ኣበሳት ትነቐል፣ ጌጋ ይደምሰስ፣ ነፍሲ ካብ ኣበሳ ፈጺማ ትዕርፍ፣ ኣብ ደገ ብርሃን ይገለጽ፣ ማዕጾ ብርሃን ከዓ ይከፈት፣ ሕያው ዝኾነ መንፈስ ቅዱስ ይፈኖ ካብቲ ዝተሰወረ ቦታ ህላዊ ይውረድ ይምጻእ ኣብ ልዕሊ እዚ ሕብስ እዚ የንጸባርቕ ስጋ ክርስቶስ ኣምላኽናኻ ይኹን። ነዚ ጽዋ እዚ ድማ ጣዕሚ ይለወጥ፣ ደም ክርስቶስ ኣምላኽና ድማ ይኹን። አሜን። እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ ምስ ኩሉ ፍጹም ማሕበራን ሓንቲ ቅድስት ልዕሊ ኩሉ ዝኾነ ቤተ ክርስቲያን መሓሮምን ይቕረበለሎምን ብፍላይ ከዓ ነቶም ነዚ ምስጢር እዚ ንምግልጋል ትሕትነተይ ዝሓረዩ ንዘለዓለመ ዓለም መሓሮምን ይቕረበለሎምን ሃበነ
በዘዚአከ መንፈስ በዘዚአከ መንፈስ ቅዱስ ወፈውሰነ በዝንቱ በርስፈራ በዝንቱ ከመ ብካን ሕያው ለኩሉ ዓለም ለዓለመ ዓለም ከስሙ ለእግዚአብሔር ብሩክ ስሙ ለእግዚአብሔር ወብሩክ የመጽእ ወብሩክ በስመ እግዚአብሔር ስመ እግዚአብሔር ወይትባረክ ወይትባረክ ስመ ዘባቲሁ ለይኩን ለይኩን ብሩክ ለይኩን መንፈስ ቅዱስ ጸጋ መንፈስ ቅዱስ ላይ ተንሥኡ ለጸሎት ተሳሃለነ ሰላም ለኩልክሙ ለዝከ ደግና ኩሉ ዓለም ዝሓዘ ካብ ሓጢኣቶም ካብ በጃ ዝኾኖም ንልምኖ ኣለና እቲ ካብ ቅዱስ ድንግል ዝወሰድካዮ ስጋና ከም ዝኾነ ካብ ሰማያት ዘውረድካዮ ከም ዘይኮነ ዘክር እቲ ካብ ቅድሚ ኣብ ቅድሚ ጲላጦስ ዝቆመ ስጋ ካብ ቅዱስ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ሕዝቅያስ ማእሰርቲ ዝፀረ ካብ ቅዱስ ድንግል ዝወሰድካዮ ስጋ ከም ዝኾነ ዘክር እቲ መከራ ተቐቢሉ ዝሞተ ስጋ ካብ ቅዱስ ድንግል ማርያም ዝወሰድካዮ ስጋ ከም ዝኾነ ዘክር እቲ ሳልሳይ መዓልቲ ዝተንሰአ ስጋ ካብ ቅዱስ ድንግል ዝወሰድካዮ ስጋ ከም ዝኾነ ዘክር እቲ ናብ ሰማያት ምስጋና ዝዓረገ ብየማን ኣቦኻ ዝተቐመጠ ስጋ ካብ ቅድስት ድንግል ማርያም ዘወሰድካዮ ስጋ ከም ዝኾነ ዘክር ካልኣይካ እግዚአብሔር አምላክና ምስ መለኮታዊ ኃይሉ በዚ ስጋ እዚ ክመጽእ እዩ
ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአን ዚኦ ውስተ መንሱት አላ ድኅነነ ወባልሐነ ኩሉ እኮ እስመ ዚአከ ይእቲ መንግሥት ኃይል ስብሐት ለዓለመ ማዞ ባዘብል ጨናዩ ማዞ ባዘብል ጨናዩ ምዃኑ ምእንቲ ክትፈልጡ ዝሕብዝ እዚ ናብ ዘለዎ ሕልናኹም ናብ ላዕሊ ምሰጥዎ ነብስኹም መርምሩ ሰብነትኩም ከኣንፁ ካባና ንሓደካ ብብዝሒ ኣበሳን ሓጢኣትን ናይ ሕመም እንሆ ሎሚ ኣብዚ መዓዲ እዚ ኣማኑኤል በጊዕ እግዚኣብሔር ምሳና ኣሎ እንሆ ብርሃን ኣብ ምስ ወዱ ምስ መንፈስ ቅዱስ ኣለዉ እንሆ ቤተ ክርስቲያን ዝሕልው መላእኽቲ ብርሃን ኣለዉ ነብስኹም መርምሩ ሰብነትኩም ከኣንፁ ካባና ንሓደኳ ይሕመም ኣበሳ ዘለዎ ሓጢኣት ዘለዎ ኣይንበር ነዚ ምስጢር እዚ ንምቕባል ድልዋት ክንከውን ሕሊናና ነንቅሕ ንዘለዓለመ ዓለም ኣሜን። ሰራዊተ መላእክቲሁ ለመድኃኔዓለም ይቀውሙ ቅድሜሁ ለመድኃኔዓለም ይኬልልዎ ለመድኃኔዓለም ሥጋሁ ወደሙ ለመድኃኔዓለም ወንብጻሕ ቅድመ ገጹ ለመድኃኔዓለም በአሚነ ዚአሁ ለክርስቶስ ንገኒ ለትቀውሙ አትቱ ርእሰክሙ ጎይታ ነመስግነካ ኣለና ብፍቕሪ ወድኻ ኢየሱስ ክርስቶስ ኣብ ቅድሚ ዕብየት ልዕልናኻ ስለ ዘቕረብካና ንኣኻ ምስጋናን ክብርን ጎይትነትን ይግባእ ንዘለዓለም ዓለም ኣሜን። ስግዱ ለእግዚአብሔር በፍርሃት ወንሴብሐከ ናይ ንስሓ ጸሎት ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርሳሑ ግዚኣን ቤተ ክርስቲያን ናይ ካህንፃይ ናይ ስዕላፍ ደገታት ከጥፍእዋን ከናውፅዋና ይኽእሉን እዮም መፍትሒ መንግስተ ሰማያት ንዓኻ ክበክያ ምድሪ ኣሰርካዮ ኣብ ሰማይ ተኣስረ ክኸውን ኣብ ዝፈትሐካ ድማ ኣብ ሰማይ ዝተፈትሐ ክኸውን ይኽእልካ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕካ ሓልዎም እንተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባርያኻ ፍትሓኒ
بأف سلس قدوس آب ولد منفذ قدوس تفتحوا الناس أزوات يخونوا حتى برلنيام زخونكو بأي بقال باري خون تفتحوا يخونوا محارب على زمحرات مفكر سب زخون كأجابير أملاخنا نا علم حاتيات الترهق نا يسوبتنا نسمبارت كان صحاب تقبلنا يزال علم برهان كونا برهلهم وقويتا كل حاتياتهم من حدا قال لهم نشتغل ومفكر سبي خم أجابير أملاخنا بعلب زمحرات معاد كازر حق محرات كاز بزح صادقنا عين وارياخ حاتيات يشري اللي نخلهم سبوتنا نسمبارت كون كبدلن كمرج من أدحنم وقويتا بأن زاربون بأن صرحون بأن حسبون كلنا عخان تبدلنا كحدا قالنا سريلنا نحسيلنا يقرب لنا إجابي راملخنا نسخال وهم فكر سبيخم وقويتا تفتحنا الناس أزوج أنا نقبرنا نخل زخام فتحيهم حتى يتنيان زخام كون عين عقل قال يخام فتحني أوغويتا أعرف نفس أبونا أنطونيوس أوغويتا نبص بأباسنا أبا مكاري الذكرهم أملخنا نبزعمتات النبوح زمانات بصدق بسلام حلو ولنا أوغويتا نقول مرحب سوى سلطان بصدق بسلام حلو وم أوغويتا نليك أنا بأباسات إبسكوبوسات قساوس دياقونات أنا قنس إسن أنببت مزمران دنا قلن منكوسات ردا أنت أوارن نزيب لنزغتامات سبوتنا نسن أرقوت نسانات نبزق قدس بيت كريستيانكا قايمة من زلوه زبخان كل مذكر بأنت كريستوسات نعيم أوغويتا بقونا حيمانات أني عمل زمت بوتاتنا نديتاتنا نحواتنا نحتنا نذكرهم نفسمين مس أبراهام نشاك أني أيق أبنان بر أوغويتا نفسات أكبرتكو أيماتك قبر هيوات ولد ميكائيل ولد تمسكال ولد تسنبت ولد تبرهان ولد تبرهان ولد تميكائيل نفس كلهم سماعتات إرترا أعرف عناون كاب كل بدل مرجم من كاب كحدة كاب حسيقة من محل موجازنا دحنا بخدة برخصة مسكعات لوت هيمانة من مسأرة ماويان كم مسنبارد دحنا أقويتات بن حايل لبن مستو علن أيمران هبنا كل ساعة كاب زفاتنا كل قبل سيطان كاب حجق سعنز العالم فتصمنا كمن نرح قبرنا أقويتا فقار كان دليت كان كل ساعة كم فتصم هبنا سمنا وين مس كلهم قدسان سمايتاتنا مجلس سمايات أم صحفي وصحفلنا بقيتنا يسكرسس مسؤول مسمان فز قدس مسجانا سلطان بؤذل لكا لو من كل ساعة نزل عالم عالم جيزنا بزلي إزلنا وجيز بتسلوتك ألم مزجود عليه جزيه بزحالة فيس قابز ودقيدم بزنة بعين مرات كانت ترني ناصر قداسات لقدوسان ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ውስተ ነስሃሎ ክሙ አትቱ ርእሰክሙ እግዚአብሔር አምላክና ምልስሓን ዘለዉ ህዝብኻ ተመልከት ከም መጥዕ ንቤት ዋትካ ይቕረበለሎም ከም በፅሕ ምሕረትካ ካደበለሎም ዝሰሎም ካብ ኩሉ ኪካ ሰውሮምን ሓለዎምን ዝቐደማ በሳም ሰላም ይቕረየልካን ነብሶም በጃኹኖም ናብ ቅዱስ ቤተ ክርስቲያንካ ፀምብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ መጎስን ምሕረትን ምስ መንፈስ ቅዱስ ምስጋናን ፅንዓት ሙ ዘለካሎምን ኩሉ ሳዕን ንዘለዓለም ዓለም አሜን ተንስኡ ለጸሎት ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታናና መድሓኒና ኣምላኽና መድሓኒናን ኢየሱስ ክርስቶስ ክቡር ደሙ ኣሚኖም ካብኡ ንዝቕበሉ ንህይወትን መድሓኒትን ንስርየት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ ኣሜን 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 ክሳዕ ዳሕረይትን ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ንግል ዝኾነት ካብ ቅድስት ንግስቲ ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማይ ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ ኣሜን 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 መለኮቱ ካብ ተስቢቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ ካብኡ ብእምነት ንዝቕበሉ ንህይወትን ንመድሓኒትን ሕድገት ሓጢኣትን ክኸውን ምንታና ሓሊፉ ሃቦም ኣሜን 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 እመን እውን እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ስጋን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበኦ ምስለዋ ሰማያዊ ኣቦ ምስ ምሕወይ መንፈስ ቅዱስን ለምን ኩሉ ሰዓን ንዘለዓለመ ዓለም ኣሜን እግዚአብሔር አምላከይ ባዘብለካ መስዋዕት ስጋ ወድኻ ነውሓደ ወድኻ መንዳመት እሞ በዚ ኩሉ ሓጢአተይ ናሕስየለይ እንሆ ኣብ ቀራንዮ ዝፈሰሰን ደም ወድኻ ምንታይ ተረዓለዎ ዝዛረብ ደም ባርያኻ ሓጢአት ዘስተስሪፉን ምንቱ ደሙ ተቐበለለይ ከመይ ፍቅሪ ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩን ሰይጣናዊ ውሽጢ ልቤ ኣትዩ ብመንትጉ ሓጢአት ወጊእኒ እዩ እሞ ወጎይታ ንሱ ፅኑዕ ኸሳስ ስለ ዝኾነ ምሕረት ክሃበኒ ብምኽንያት ሓጢአት ቀቲልኒ እዩ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይፀግብ ደቋር ደፋር ሰይጣና ድሕነኒ ወጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይኒ ባርያኻ ቁስ ነፍሰይን ስጋይናን ቅፀለይ ወጎይታ ኢየሱስ ክርስቶስ ብሓጢአት ኣብ ተተዕሰብነተይ ክትሓድር ዝግባኣኒ ኮንኩን ኣነ ቆጢዕካ እየ እሞ ኣብ ቅድሚኻ ክፉእ ስራሓ ሰሪሐ እያ እሞ ብኣርኣኻን ብኣምሳልካን ዝፈጠርካ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይ እንተኾነ ንዓይ ብምፍጣርካን ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን ምሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ወጎይታ ካብ ኩሉ በደልን መርገምን ካብ ኩሉ ሓጢአትን ርክሰትን ከተንፅሐኒ እልምነካን ንምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመብቀስን ንመፍረድና ይኾነኒ መሓረን ዳ ይቕረበለለይ ኦ ህይወት ዓለም ብኡ ስሬት ሓጢአተይን ድሕነት ነፍሰይን ሃበኒ ብክልተ ወገን ድንግል ዝኾነት ወላዲትካ ብናይ ቅድስ እግዝእትነ ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእኽትን ብኩሎም ንሰናይ ተጋደልትን ሰማዕታትን ጻድቃንን ክሳዕ ዘለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ናይ ቅዱስ ሳዊሮስ በረኸቶም ምስ ኩልና ህዝበ ክርስቲያን ይኹን። ኣብ ቅድስት ስላሴ ገዛእን ተገዛእን የልቦን ምዕጣቕን ምፍታሕን የልቦን ብማዕረገ መለኮት ሓደ ካብቲ ካልኣዩ ኣይልዕልን እዩ።
تحدى نتحدى بسلطانه خملؤ خاي إززوني انتاي دعا نساتهم بخبري بحادة ملكوت ملكنان نقول بزحز لعلنان برهانن معريهم أب بزي ولدن منفس قدسن كتو كم قحسم عين قايغون زنبرو لغزيلون ولدون بزي أبن منفس قدسن كتو كم قحسم عين قايغون زنبرو لزمن يلون منفس قدسون بزي أبن ولدن كتو كم قحسم عينون تخون زنبرو لزمن يلون تايدا سلوس قدس معريهم بزيت أنتن في السامين كأخلو اللوان يوما زابير قال كلت هلدت كم زلوا خمزخن آمني قبعنا حدا قدم عالم كاب أب بزي مرمر لدت كم زتولده كالاي بدحراي زمن كاب قدس دنجل مريم بزي أبو بزي زرق سباي بزي مرمرن زي نقرن مستير كم زتولده نأمن قناخه قال سجان نفسن تواهدو سب كم زخنة بعينتنا خم زرعنايو بقداونا ون كم زرمسسنايو نفلت إناي أب كم حدا خام ملاختي وي كم حدا خاب سرافيلن شروبيلنا يفطرون تايدا نسونا أب كاب هلاوي أوتولد كاب كلهم سلطانات هقاستن كاب كل بزع عالم زسم سمن بتزمز عالم دمال علي مسبون مسمن فس قدسن مع رأيو نسوب ملوكوتون زال عالم بينو زنبري نأنت زي بزعبا منفس قدس نسو خباي كوسديو خباي وسيدو خمهروكميو بلا إذا أبي ردانوس بأمسار رقبز ترأيه أبلع الولد خمز وردي ولد حاتيات كمز بزحة مسرأيه كاب سمايات ورده نام حسن قدس دنقل ماريام كأحدره بزي مرمرن بزي نقرن مستير كأخاب آسقا فتيرو تواهده أما حسن آدمات شعات تورحي قبره كاب سقا أزفتر سقا دما بعلو إيو سبن مخان أما حسن دنقل زحادره أبا يكونن حدوكوا أب ولدنا بمخان إلوات إيو كيبل انتاي دا أب فقاد أبون بسبرت منفس قدسن أما حسن دنقل زحادره بعلو ولد إيو كما يسمرت قدس سلاسي حانتيا خاف فتارينات نخفليو أفترو أي بحالنيو انتاي دا أنسون بينو إيو سقان نفسن تواهيدو سبزخون حاتيات بزي بالله سقا مكرات عقسه كاب سماي مسؤول سقا أيوردن انتاي دا بزي زر إساباي كاب قدس دنقل ماريام ولادة أملاخ سقا وسده قناخة بؤودا توهده بزي مفللاي بزي ملواتن بزي مدبلاغن كا مسؤول حدا قبرو بقى أنا أمن هيمانوت زيايا بتمثال وي بمتهات أي تولدن انتاي دا بحقنيا هلاوي نسو حدا اكزابيهرن سبني نسو أمانيئل زخونة دما بزقربالو بلعن ستين بدحرير الزيني اكزابيهر أبو قبول مسوعاتك خون مئنتانا بفقادو أبس أمسكال ديبه أبس أمسكال تشنكره بتواهدو اكزابيهر سبن بتواهدو اكزابيهرن سبن نكولو بخوينات قونو توقعه حدا يكلتا أيكونن بملوكوتو مواتا أيكونن بسقاقنا مواتيو زي مواتن حدا أكال مخان حدا خونو كم تسرعات مستير تواهدو كاب قونو دمن ما ينوزه إزز تقبر ملوكوت كم تفليو بسقات راي أيكونن كتو أيكونن تايدا ملوكوت بفقادو مكرا سقات تقبل خمي بخلو قبر بتواهدو حدا خوينو يزنبر كلتو إهلاوينا حدو بتواهدو حدا مسكونا أي فلالنيو سب زخون اكزابير قال كل زسورحو بزخون نقر أي فلالنيو قبر ملكوت زمسل تأمرات أم مقبار كونا قبر سقاب زمسل مكرا أم مقبال كونا أي فلالنيو نزل ألم بتواهدو صنع يزنبر ملكوت سلزي تفليو أيهود سقات رأيو سقلو كم زبالو كم إني فاطينوسن سباليوسن أين سحات ملكوت كم زفرهن كم سنبدن غيرهم نزتزاربو صرفن تعبيتن زملا بحاسوت زربو دما نእግዚአብሔር يعبيو الله نحنا قنا كم زبلا صرفي أين الزاربنينا انتايدا اتسقا زي بلو ملكوت سقا النفسن كم زتوهدن أمن اتبه الله يزي حمم بسقو مكرا تقبله اتدم زي بلو خمتهم كلهم بسقا تولده حسانات بزي رسحات دم دنقل توسعري بركة رديئة ناي كلهم قدسان أبوتاتنا مسك الله نايخون نزل عالم عالم آمين
ጽድቀከኒ ለቤተ ክርስቲያን አግርር ጸረራ ቀንግሳ ወሃይማኖታ ለቅድስት ቤተ ክርስቲያን ወበእንተ ኩሎሙ ክርስቲያነ እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ለጸዋዕከ ወለቀደስከ ቅዱስ ዘይትነገር ሀበኒ ከመ ለሕይወት ሥጋ ወደም ዘእንበለ ኩነኔ ሀበኒ በርፍሬ ያሰምረከ ከመ አስተርኢ ለስብሐቲከ ወየውለከ ዘገብር ዘአምኖ
ኃያል አንተ ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ዘይትነገር አበኒ ከመ ይሳእል ለሕይወት ዘንተ ሥጋ ወደም ለኩነኔ ሀበኒ በርብርየ ዘያለም ረጀ ከማሰሪ ለዝባቲከ ወየውለደ ዘገብር ዘዚአከ ፈቃደ ተተአምኖ ሴዋ
መለኮት ወስቡህ ወለከ ስብሐት እስመ ኃያል አንተ መለኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል መለኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ መለኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ መለኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ መለኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ መለኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ መለኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል መለኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም መለኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል መለኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል መለኮት ወስቡህ ወለከ ስብሐት ለዓለመ ዓለም ቅዱስ ቅዱስ ዘይትነገር አበኒ ከመ ዛእለ ለሕይወት ሥጋ ወደም ዘእንበለ ኩነኔ አበኒ ግበር ፍሬ ያሰምረክ ከማሰሪ በዝባዲከ ነዚያከ በአምኖት የዋከ
ስብሐት ለዓለም እስመ ኃያል አንተ ወለከ ስብሐት ለዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለም እስመ ኃያል አንተ ወስቡህ ወለከ ስብሐት ለዓለም እስመ ኃያል አንተ ወለከ ስብሐት ለዓለም እስመ ኃያል አንተ ወስቡህ ወለከ ስብሐት ለዓለም እስመ ኃያል አንተ ወለከ ስብሐት ለዓለም ቅዱስ ለይትነገ ሀበኒ ከመ እንሣእ ሥጋ ወደም ዘእንበለ ኩነኔ ሀበኒ ግበርየ ዘምሕረከ ከማስተሪለ ዝባኒከ ወለከ ዝገብር ዘዚአከ ፈቃደ ተአምኖ ስብሐት ለዓለም ዓለም ኃያል አንተ እኩት ወስቡህ ወለከ ስብሐት ለዓለም እስመ ኃያል አንተ እኩት ወለከ ስብሐት ለዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም እስመ ኃያል አንተ እኩት ወስቡህ
ስብሐት ለዓለመ ዓለም ኃያል አንተ ፍቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ፍቁት ወለከ ስብሐት ለዓለመ ዓለም ኃያል አንተ ፍቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ፍቁት ወስቡህ ወለከ ስብሐት ለዓለመ ዓለም ኃያል አንተ ፍቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ፍቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ፍቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ፍቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ፍቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ፍቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ፍቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ፍቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ፍቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ፍቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ፍቁት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ፍቁት ወስቡህ ወለከ ስብሐት ለዓለመ ዓለም ሆነ እግዚአብሔር ወለእግዚአብሔር አንተ ፍቁት ወስቡህ ወለከ ስብሐት ለዓለመ ዓለም ወለእግዚአብሔር በቅዱሳኑ ሰብሑ ወበጽንዕ ኃይሉ ሰብሑ
በክብለቱ ሰብህዎ በከመ እግዚአብሔሩ ሰብህዎ በቃለ ቀርን ሰብህዎ በመዝሙር ወበመሰንቆ ሰብህዎ በከበሮ በትፍስሕ ሰብህዎ በአውታር ወበእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። አኩቶ ለእግዚአብሔር ቅድሳቶ ነሲአነ ከመለ ሕይወተ ነፍስ ይኩነነ ፈውሰ ዘተመጦነ ንስ ወን ማሐፀን እንዘ ንሴብሖ ለእግዚአብሔር አምላክነ ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ዛዕኒ ዘለዓለመ ዓለመ ስጋሁ ቅዱስ ወእም ደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካን ምስጋና ቅርብ ንዘለዓለመ ዓለም አቡነ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አበይ ምስጋና እግዚአብሔር ይዛረብ ሥጋ ዝለበሰ ሁሉ ድማ ንቅዱስ ስሙ የመስግን ዘለዓለመ ዓለም አቡነ ዘበሰማያት ቃል በቅድሙ ዝነበረ እዩ እቲ ቃል ቃል እግዚአብሔር እዩ እቲ ቃል ሥጋ ተዋህደ ኣባና ሓደረ ክብሪ ድማ ከም ክብሪ እቲ ነቢዩ ነቡ ሓደ ወዲ ዝኾነ ዝረኸቦ ክብሪ ረኣና እቲ ቃል ናብቶም ናቱ መፀ እቶም ናቱ ግና ይተቐበልዎን ዝተቐበልናዮ ንሕና 318 ቅንዓት እምነትን መርዓውያ ባዕሉ እግዚአብሔር ኣምላኽና ዝኾነ ሕጋጋታ ቅድስት ቤተ ክርስቲያን ዝሰርዓና ኢና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደለና ሓድግናሎ በደልናና ብሳዕ ሕደገልና ካብ ክፉ ኣድሕነና ምዕራፍ ፈተና ይተትወና መንግሥትን ሓይልን ዘወዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ብስጋኹ ድንግል ኢኺ ኣዶ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ነፍሲ ብርኽቲ ኢኺ ፍረ ማኅፀንኩም ምሉኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢአትና ንሓድገና ናፍትወልደ ኢየሱስ ክርስቶስ ምንታና ምሕረት ለምንልና አሜን
بزحات عين تزلوهم شروبيل شدش تخنف زلوهم سرافيل زخبو خايخا أوغيتا نادام برايا خان بمثال كان زفتر كايو نسخايخا أوغيتا نحوي قبل علماي زسفر كايو أوغيتا تسلما زي تسلمتكا ليتي زي سوركا كلمة زي مستير زي زغرب كاننا نسخايخا نعها مسقانان كبرين قويت النتن يقبا سبحات وكبر وكوات يتلا لما آمين يبلو وملائكة سماء تقبلنا يوسق عندهم كان كم قال كاويتا مسخازن برغبرلنا اتم زي قربنا دما بزي هيوت كم زي لفليتنا نافخانا بهيوت ناب عرفتي ناب قسالت ناب برخت كنقرب منفساو تبعات عدلنا صانات يعبيلنا ولد عقبلنا زحمهم فوسلنا زدهم برتعلنا تاسر فتحلنا تميم زلو يكايد برخت زرقحلهم زنام برخت زنام تلنا في زد السبرا بعقل مهداتا زنبلنا انتم زعرفوا نفسات بارد كاد ما قبر هيوت ولد ميكائيل ولد مسكل ولد سنبت ولد برهان ولد ميكائيل نفس كلهم سماعات جنة منكس سمع عرفلنا نزح زن متنا نفس كاس دلنا سلام كاب زحلنا نهاجرنا نزونا سلام كان رديت كان أورد حلف مكرا كل كاب عين محرت كات تمتنا نعلم مملثات ما يتقاعد محرت إلك سلام زرق حلا قويتا هم تنهار يا زمهر كيم صلوا تاب سماعات نبر ربنا سمكاي قدس من قصات قام سماي قدما نعلت نجرانا لما بلنا بدلنا حدقنا اللهم بدلنا نفسنا أوقات من قصين حيل زلالمنا تكاين أدينا أرسل مريم نسكب سلام سلام لكم بحلنا غدن أدب بيت سلام لكم لخون السخاء نسبرخيخي رماتنكم برخي ومن تسقى جابير مساقي وفسس دسبلكي حتياتنا خرقلنا نبغي من نعمة من لنا በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም ደሓን ሓዲርኩም ሩሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንጸሎት ንውዳሴ ንምህልላ ንንስሓ ንቅዳሴ نقدس قربان كنجابا قدوس فقادو سلازخونلنا فتارينا أملاك قدوسان ناي بحر مسغانا يبصحيو نخلهم بس عزي أب سببا أب سقم أب شجر نزلو رهوا سلام كسانت عرفتي هبهم أبيت معسرت نزلو مصحرا يفترلهم بموت سغان استفلينا جنة منكس سمايات هاجر قدوسان يوارثهم أمرير حزن نزلهم دبس قدساني دبسكم نقول لنا هذا استوعلا أمرهيبو مودعتنا يسبقلنا كن سمعو كن يصنعو كن نبرلو كن دحنلو قدس بيت خريستيان سريعتو أبونا أب قداسي زنببو وانجلاوي قدوس ماتيوس أب صحافو معراف 24 كاب سلاسان شدوشن كساب مفزمتاي سلتا معالتتيان سلتا ساعتيان جنا بزيا بوبينو ملاقت سماي انتخونوكا ويسودي زفلتا يلبون كم تبزبنه زغنا مسعات ودسبكا كومو خوني
كمتي بقدم ما يعيه زنبرة كساعتانوه نام مركب زاته ولا معلتي يبلعون يستيون يأتون يتأتاتون نبرمو ما يعيه مسيون كل ساعة زتف أي فلتون مسأت ود سب دما كومو خوني شعو كلتا أبقرات كخون يوم اتحادك وسد اتحادك أخدقيو كلتا أنستي أمت حان كتحناين حانت توسد حانت دما كتحدقي هاي سلازي ويتاهم بيني تساعات كم زمان ساعات فلتنيهم أمو نقحو جناخه فلتو بعالبيت نتا سراق زمس الله جزيه اندز فلتاس من قحه بيتو خطقعات كلاون سق اي مبلن سلازي ودسب بزي حسبكم وجزيه خمسي مو نسخاتكم ما زتدالهم كنو اتقويتو مقبوم بب جزيه هبو ميلو اب سدرابيتو زشومو امونن استوعلن باريا من يو ويتو خمس خلو كمزنا جبر زرخ بباريا بسئيو اب كل جنزبو خمس شمو بحق بلوكم الله اتخفو باريا جنا بلبو ويتا يدونغي ينتبله نتوم بسقطو باروت موقعو مجمر مستوم سخراماتون يبلعني ستن ويتا تباريا تغا نسو بزي تصبيا معالتي بزي فلتا جزيون كمزيو أب كلت خجندحو عدلو دما مسقوب بزات كقبرئيو أبو خا بخياتن محرك أمن أسنانن كخونيو كابز خمس سورنا سماين مدرن كحلفيو كاليقنا أي حلفن بلوغيتان دك أمزامرتو أبزا قدست قزيه كم فقاد اكزابير نريو قصري 4 كلتن 4 وانجيل ماتيوس معرف 4 نازلنا قصري 4 كلتن 4 حدا عينت ملغت اللوو قويتاهم بيناي ساعات كم زمزة ايد فلتنيهم امو نقحو ودسب بزي حاسبكم اقزيه كمسيمو اسخاتكم لما استدالهم كنوي قويتاهم بينايت ساعات بينايت قزيه كم زمزة ايد فلتنيهم امو نقحون تدالوني سلقالاتو እግዚአብሔር ዝተመስገነ ይኹን እዝነ ናይ ሎሚ መልእኽቲ ካብቶም ኣብ ዓለምና ዝተፈጸሙ ዓበይቲ ፍጻሜታት ጠቒሱ ካልኣይ መልእኽቲ ጴጥሮስ ምዕራፍ 2 ነታ ቀዳመይቲ ዓለሙን ንዓለመ መላእኽቲ ከም ዘይነሓፎ ማለት ውድቀትን ስሕተትን ኣብ ሰማያት ኣብ ጉባኤ መላእኽቲ ከም ዝተጀመረ እምነቶም ዘይሓለው መላእኽቱን ከይተረፈ እቲ ውድቀት ከም ዝለብለቦም ንዓና ኣዘኪሩ እቲ ካልኣይ ኣብ ዘመን ኖህ ዝነበረ ግዜ እዩ ዘመልክት ኣብ ዘፍጥረት ምዕራፍ 6 ድሕር ተመልኪትና ምድሪ ተባላሽያ ነበረት كل سب كأ مجدو أبلاشيو نبري نوح جنا انت زي بلو صادق سب نبره نوح جنا أبكر مجزابير موجس رخبي اتنا يلومي ملأختنا إبراهيم معرف 11 اتهم ناي ابنت سبات بمكران بشجرن حليفهم بتشجر كي تتنكفو نعلم نبرخت كوينهم زحلفو كما يجرنا كنحلفو كم زخيل أبنت نخوننا نقدم قميت ومالوي سلازي نوح انتا زي بلو سب نبري انتو نوح صادق سب انتا زي بلو نبره مدرقن كلها تبالاشيا نبرت كل فطور كأ مجدو أبلاشيو نبري تسال سايز تقصو أبسو دومن غموران زنبره نوري لوط تصادق بتسمعون زريون زنبره قبر عمس اتصادق نفسه تساق نبرتي إذا سلست عبيت في الصامتات نعنان ملبمي كهوننا أبوتاتنا هواريات
مآسي مودعة علم إلو مسحاتتو نعنا نخنلبم ملؤ زغنا ملسي هبو مساعات ودسب عبكل التيخفل اتحادة بقلنا النسوعو سماياوي رستي نموراس مدراوي هيوت زبك علو معالتي إيو سغانا كاب نفسنات في الليلو قداماي مساعات ودسب خون كله تخلاي مساعات كات تنساء زوغوبا ينبلو نعلم كسنا بتاز مسالو أتي كن لب مولوز تدليجن أتي بولك أنا سجانا كاب نفسنا تفليو سجا أمريت نامريت تمليسو نفسنا أبكر مجزابير نفردي التقاملو ساعات نخن ذكرن ما أنتو كأن نخن الدالوني زوم تفسمو كبرتنا علم ودكات ملأختن أبزبن نه زنبر رخصتن أبزبن لوط زنبر نورن التحاحيزو لومي أبتجزيت زنبرو أبساتات قوليهم زرعيلو زلو أواني مخنياتو أبكالاي ملأخت بيتروس دياقوناتنا زنببو أتزبن انتاي كم زمسل بسفح قليسو قالو أملاخ جنا نتوم حاتيات زجبرو ملأختكوا نابجهنم دربي بموقع سلمات تأثيرهم نفردي كحلو أحليفها بمنبر كم زين حفوم نتقدمي تعلم دما كاب زين حفاس نابتانا يتفقات علم ما يأهي مسورة دخاء نونه سباق صدقي سامنا يرؤسو حلو نتوم دحر زموسو بدلنياتات مسكح غيروان نختماتات سدومون غموران حاموخش غيروان نمقم تالن فرده نتبع أبس أمن برخص نبرتومن زسك أز نبرلوت غنا لوت صادق غنا أدحانو مالت اتصادق أما أكلون كنبر كله أبسط صبح بتزريون سمعون زنبره قبر عمس اتصادق نفسه تسك نبرتي سلقالاتو كزابير استمسغنا يخون اتي أب علم ملأخت زجمره ناي كحدت ودكت نا أملاخ هاي ملخن أنا أملاخي زبل لومي بوقعي أملاخ يلن أبزبها للو زمن إنا زلناي اتقدس مهان حق اكزابير مفصام تريفو نوري كم معبالة كم سلطانة كم كبري زرعيلو زمن إنا زلناي اتسادومن غموران زت قزفالو نوري لومجن كم حقاوي كوينو كم تارا نجر كوينو أبزرعيلو قال اكزابير جن أيلوتني كماي هواري قدس باولوس ناب رومي أبز صحافو قدامي ملختو نا أملاخ كم أملاخ نافلتو كم أملاخ سلزي يملخو كم أملاخ سلزي يخبرو كم أملاخ سلزي تعززو أملاخ كا نزنور رخصت أحليفو حابوم كابز خمز سورنا سلزي مل اختي اكزابير كاهن نخون دياقون نخون باباس نخون لكا باباس نخون اكزابير كمزي يبل اللوي إذا عودم هرت قال اكزابير زنقر اللنبر قال سب زربلو ايكونن اكزابير جن كمز بلالو ويتاهم بيني تسعات كمز مساعد فلتني خمومو نقحو زتدالهم كا كونوي سلازي اتزي من كحن زي من دلاون بخلت نجاري في الساميل اتقندن كن لب مولو زلنان بابنا تقيسو اتحاده غويتاي ابزمص يمصع كل غزي تدالي خصنحك بالكلو اتحاده جن غويتاي يدونغي اي غويتاي يدونغي فقاد እግዚአብሔር زي مغبارو تراي زي كونه أب قدسنا زي مسينا أب كالي كن هلو قديتها سلزخونه نتوم أقل تعمله يوقعيلو يسوقوق يبارر مستوم سخرامات كأمساتهم يبلعني ستن قويتو أغنا نسو أبزي تصبيو أبزي حسبو معالتي بحندبت كمزي أب كلتا خش اندحو كفلوها أمس قبوزات كقبرو إيو اتسمع إذن زلاتو يسمع بلغويتا ندك أمزامرتي
እምበኣር ጎይታኹም መዓስ ከም ዝመጽእ ኣይትፈልጡን ኢኹም ወዲ ሰብ ብዘይ ሓሰብኩሞ ሰዓት ክመጽእ እዩ እቲ ሰባት ዝጽበይዎ ዝነበሩ እቶም መንፈሳውያን መራሕቲ እውን ከይተረፈ ዝጽበይዎ ዝነበሩ ካብ ትጽቢት እግዚአብሔር ወጻኢ ስለ ዝነበረ እግዚአብሔር በኣፍ ነቢ ወዲ አሞጽ ገይሩ ኣብ ምዕራፍ 55 ሓሳባተይ ሓሳባትኩም ኣይኮነን መገድታተይ ከዓ መገድታትኩም ኣይኮነን ሓሳባተይ ካብ ሓሳባትኩም መገድታተይ ካብ መገድታትኩም ፍሉይ እዩ ስለዚ ሓሳባት እግዚአብሔር ከነስተውዕል ወዲ ሰብ ብዘይ ሓሰብኩምሎ ግዜን ሰዓትን ክመጽእ እዩ ስለዚ ቅዱስ ወንጌል ይትበሉ ለጀሰም እስመ ጀሰም ትሄል ለርእሳ ወያእክላ ለዕለት እከያ እዩ ወንጌል ማቴዎስ ምዕራፍ 6 ቁጽሪ 34 እንታይ ይብል ንጽባሕ ኣይትበሉ ናይ ጽባሕ ጽባሕ ናይ ጽባሕ ክፍኣታ ከኣኽላ እያ ንዓና ግን እንታይ ኢልና እቲ ምድሓን ሕጂ እዩ ጎይታናን መድሓኒናን ኢየሱስ ክርስቶስ ምስታ ሳምራዊት ክዛረብ ከሎ በታ ሳምራዊት ገሩ ንዓና እንታይ ኢሉ ኣምላኽ መንፈስ እዩ እቶም ዝሰግድሉ ከዓ ብሓቅን ብመንፈስን ክሰግድሉ ይግባእ ነቦ ብሓቅን ብመንፈስን ዝሰግድሉ ሰዓት ክመጽኡ እቲ ግዜ ከዓ ሕጂ እዩ እግዚአብሔር ካባና አምልኾ እምበር መልክዕ አምልኾ ኣይኮነን ዝደሊ ብዙሓት መራሕቲ ሃይማኖት ብመልክዕ አምልኾ ስለ ዝጠፍኡ ንዓና መለበሚ ምእንቲ ኾነና ቅዱስ አምልኾ እምበር መልክዕ አምልኾ ካባና ኣይደልን እዩ ስለዚ ከዓ እዩ ጎይታኹም ብዘይ ሓሰብኩሞን ሰዓትን ግዜን ክመጽእ እሞ ንስኻትኩም ከዓ ዝተዳለኹም ኩኑ እዩ ስለዚ ዝተዳለውና ክንከውን ዘድልየና ነገር እንታይ እዩ ሓጢአትና ተኣሚንና ጉድለትና ተኣሚንና ናብ እግዚአብሔር ምምላስ ጥራይ እዩ እግዚአብሔር ካባና ዝደልዮ ዋላ ሓንቲ ነገር የለን እዩ እቲ ንለበለበሚና ዝተጻሕፈ ኣብ ወንጌል ሉቃስ ምዕራፍ 15 ብዛዕባ ጥፉእ ወዲ ኣብ ከመይ ዝመሰለ ውርደትን ውድቀትን ከም ዝወደቐ ምስ ፈለጠ ናብ ቤት ኣቦይ ክምለስ ናብ ዝኽብል ተኾይኑ ግን ናብ ልቡ ተመልሰ እዩ ኣብ ቤት ኣቦኡ ዘሎ ክብረት ኣብ ቤት ኣቦኡ ዘሎ ጸጋ ኣብ ሕሊና ኣቦኡ ዘሎ ምሕረት ምስ ዘከረ ናብ ኣቦይ ክምለስ እሞ ነቦይ ወድኻ ክበሃል ኣይግባአንን እሞ ከም ሓደ ከም ገላወትካ ክቁጸር ተቆጺረ ምሳኻ ክነብር ክብሎ ኢሉ ብትብዓት ናብ ኣቦኡ ተመሊሱ ኣቦኡ ምስ ረኣዮ ወደይ ጠፊኡ ነይሩ ተረኺቡ መይቱ ነይሩ ተንሲኡ እሞ ክንሕጎስ ይግባአና እዩ ስለዚ ከምዚ ዝመሰለ መሓሪ ከምዚ ዝመሰለ ርሕሩሕ ከምዚ ዝመሰለ ለዋህ ከምዚ ዝመሰለ ተበጃዊ ኣቦ ኣለና እዩ ግን ዘበን ምሕረት ተወዲኡ ዘበን ምሕረት ዝዕፀወሉ ዘበን ፍርዲ ዝመጸሉ ግዜ ኣሎ ነቲ ናይ ንስሓን ናይ ምሕረትን ግዜ እንደዘይተጠቒምናሉ ፍርዲ እዩ ዝመጽእ እግዚአብሔር ከዓ ንሓጥእ ከም ጻድቕ ኣይሪኦን እዩ ስለዚ ጎይታኹም ጎይታ ነብስኹም ጎይታ ስልጣንኩም ጎይታ ገዛኹም ጎይታ ንብረትኩም ኣበየናይ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቑሑን ተዳለውን ከም ፈቓድ እግዚአብሔር ክንነቅሕን ክንዳሎን ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ምስ ኩላህና ይኹን ጽኒኢልኩም ስለ ዝሰማዕኹም ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን አሜን በስመ አብ ወወልድ ወመንፈስ ቅዱስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ብንጹሕ ኣብ ዙርያ መቕደስካ ንርከባሉ ልደት ቤተልሔም ጥምቀት ዮርዳኖስ
ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛካ በሰማይ በምድሪ እትናን ምጽና ባዕልኻ ረዳና መንፈስካ ብምላኽ ባርኽ ጉባኤና ወሃብ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ሂብካ ዘይውዳእካ አልቦ ዘይሳነክ ምሒርካ ዘይሕልልካ ፍልጥ ከምኡ ምዃን ኢየሱሰይ ተመስገን ይብለካ ኢየሱሰይ ልዕል ብለካ ሂብካ ዘይውዳእካ አልቦ ዘይሳነካ ምሒርካ ዘይሕልልካ ፍልጥ ከምኡ ምዃን ጎይታዬ ተመስገን ይብለካ ኢየሱሰይ ልዕል ብለካ ሂብካ ዘይውዳእካ አልቦ ዘይሳነካ ምሒርካ ዘይሕልልካ ፍልጥ ከምኡ ምዃን ጎይታዬ ተመስገን ይብለካ ኢየሱሰይ ልዕል ብለካ ኦ እግዚአብሔር ኃይለየ የፍቅረካ እየ እግዚአብሔር ሲከውሐይ ዕርደይ መናገፍየይ አምላኸይ ዘሃድመሉ ጸግዐይ ዋልታይ ቀርኒ ምድሓነይ ኦ እግዚአብሔር ኃይለየ የፍቅረካ እየ እግዚአብሔር ሲከውሐይ ዕርደይ መናገፍየይ አምላኸይ ዘሃድመሉ ጸግዐይ ዋልታይ ቀርኒ ምድሓነይ እግዚአብሔር ኃይለየ የፍቅረካ እየ እግዚአብሔር ሲከውሐይ ዕርደይ መናገፍየይ አምላኸይ ዘሃድመሉ ጸግዐይ ዋልታይ ቀርኒ ምድሓነይ ኦ እግዚአብሔር ኃይለየ የፍቅረካ እየ እግዚአብሔር ሲከውሐይ ዕርደይ መናገፍየይ አምላኸይ ዘሃድመሉ ጸግዐይ ዋልታይ ቀርኒ ምድሓነይ ኦ እግዚአብሔር ኃይለየ የፍቅረካ እየ እግዚአብሔር ሲከውሐይ ዕርደይ መናገፍየይ አምላኸይ ዋልታይ ቀርኒ ምድሓነይ ኦ እግዚአብሔር ኃይለየ እግዚአብሔር ሲከውሐይ ዕርደይ መናገፍየይ አምላኸይ ዘሃድመሉ ጸግዐይ ዋልታይ ቀርኒ ምድሓነይ ኦ እግዚአብሔር ኃይለየ የፍቅረካ እየ እግዚአብሔር ሲከውሐይ ዕርደይ መናገፍየይ አምላኸይ ዘሃድመሉ ጸግዐይ ዋልታይ ቀርኒ ምድሓነይ ፍቅረካ እየ
እግዚአብሔር ሲዘከ እርትይ መናገፍየ አምላኽ ላሃድ መሉ ዘከ ቆልታ ቀርኒ መድኃኒት እግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረት ለሰብእ ይፍጠር ዘሰምሮ ለሰብእ በሰላም በምድር ለዘሰምሮ ለሰብእ በሰላም በምድር ለዘሰምሮ ለሰብእ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ለዘሰምሮ ለሰብእ ወሰላም በምድር ለዘሰምሮ ለሰብእ በሰላም ለዘሰምሮ ለሰብእ ወሰላም በምድር ለዘሰምሮ ለሰብእ ስብሐት እግዚአብሔር በሰማያት ስብሐት እግዚአብሔር በሰማያት ወሰላም በምድር ለዘሰምሮ ለሰብእ ወሰላም በምድር ለዘሰምሮ ለሰብእ ወሰላም በምድር ለዘሰምሮ ለሰብእ ወሰላም በምድር ለዘሰምሮ ለሰብእ እብስሕና በአምላኽ ይማዕዋ አይዳውልና ባኻ ብቕማተይ ተንሲአ ቅድሜኻ ተደፊአ ኣምላኽ ኢኻ እሞ ንጉስ ኢኻ እሞ ነፍሰይ ናብ ኣምላኽ ማዕቀባ ኣይዳወይ ልዕልና ባኻ ካብ ምቕማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ ንጉስ ኢኻ እሞ መንግሥትካ ነፍሰይ ኣይዳወይ ካብ ምቕማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ ልኸካ ንጉስ ኢኻ እሞ የንግሰካ መዝሙር እግዚአብሔር ይግበገበበና ራይ ከመይ ሓዲርኩም ክብርን ምስጋናን ንእግዚአብሔር ኣምላኽና ይኹን። ነቶም ኣብ ተፈላለየ ኩርናዓት ዓለም ኮንኩም ብመራኽብ ብዙሃን ትካታተሉና ዘለኹም ኩልኹም ድማ ከመይ ሓዲርኩም ሰላም እግዚአብሔር ኣብዘ ዘለኹሞ ንዓኻትኩም ይኹን። ደቅናን ኣሕዋትናን ዝማርየ መላእኽቲ የስማዓልና እግዚአብሔር ኣምላኽና ዝማርየና ተቐቢሉ ብዝማርየ ተሓጐሰልና። ኣቦና ኣቦይ መርጌታ ድማ ቃለ ህይወት የስማዓልና ከምቲ ክንዳሎ ብንሕና ዝሓሰብናዮ ዘይኮነስ በቲ ንሱ ዝሓሰቦ ስለ ዝመፀና ኩሉ ግዜ ጥንቁቓት ኩሉ ግዜ ድማ ድልዋት ኮይንና ክንፀንሕ ከም ዘለና ኢና ተማሂርና እሞ ከም ቃሉ ክንነብር ድማ እግዚአብሔር ንኹልና ፀጉኡ የብዝሓልና። እዞም በዚ ዕለት እዚ ፀጋ መንፈስ ቅዱስ ተቐበሉ ህፃናትና ድማ
እግዚአብሔር ዝተባረኹ ዝተቀደሱ ይግበረልና እግዚአብሔር ዝኸብረሎም እግዚአብሔር ዝምለኸሎም ወለድ ድማ ዝሕጎስሎም ውሉድ ይግበረልና ወለዲ ድማ አቤት እግዚአብሔር አምጪኹም ናይ እግዚአብሔር ገርኩም ከተዕብይዎም ድማ ቤተ ክርስቲያን ሓደራ ትብል ስለ ሁሉ እግዚአብሔር አምላኽና ምስጋና ይብጽሐዮ بعرب مسبخا ጉባኤ مستأكبناس قدمي دارقالومي 4 عمت 3 عمت انقلن قدمي كوبيد ابت بيت مهرت خلنا قدسات دك بيت كريستيان احواتنا مناسي دحراي ابيت كريستياننا مساتنا عبيتي ولدنا نبيت كريستيان ممصا كشغرو نبيت كريستيان فان كتلونا اللوا إلهم بقنوع منفس نقدس علامة تنسيهم زكالهم دما أواسيهم جن أي كمز أديخا خمز الآخر كانت هيدا عداقا خمز أنحكا خمز بهال كوبيد مسيو إتو كوبيد دما نبعلو ناتوس أجم حجو سلازمة إتن مخاين انتاي كوينان مالتيو عصف خوينان تتحسبه تتحزى جنزب نفرق مكيناون بزلو عداقا كخون سلا زي كآله امو انتاي دعا نقبر من البات احواتنا فاندريزين ابزن دحرال لكم ازي ان فاندريزين تملكتاي كونتن بعبيئو فاندريزين حجموناتهم كمتيهم جن بزعبا نايتافان مخانوكا لمين كاي تقولوني خا جن دنجج منتهى بخاسي نلوم ختلمن افقدنا لكالنا سلازبولوني انا دما مجمريا مدهاني علم اي حفرننيو قال اي دما عبيت ولدي اتهم ناشت حواد دما اي حفرنني دحر حجي السخالة من كم تبلو كقبركم يقبلهم تصني حمو شعيلة يمو حجن تايو نتتريفو زلو ززك علينا ابتدي حريت حونا دتر سرق الله كموين حونا برهانة اكاونتانت اللمو اتهم ذهبنا اتهم بصبو علامات جمرنا እግዚአብሔር አብዚሑ ይሃብኩም اتهم زي هابنا دما نتي تريف زلو مملأتا عقمنا كنهب دما نحتت نحنا كاب جبانا وصينا زعقمنا كنهب كلنا لعلي دماني كاب لبد اولدنا زوصه مراقينا نوسد كاب تنهبو اتنقبلو يبزح كاب تزقبلسي اتذهب عزيب بارخيمو كل جزينة مكينة خيري أخسك الله خلوا مريت النات افتفا إننا مرقنا إننا مرقنا كبلما توم كلا زلنا عقمنا نتات حسيبا زلا أم ودعتا اختبصح زي تا ملأختي صبق جرى لمينا مثلا في الشغل كمان لكم إدكم دم حساس بليكم أبجبهم سلخلو زيابير أملاخنا مسجانا يبصحيو حونا برهانة تغلى حبريتا اللومو بدحريو بصلوت كنعصينا دايما تدخلين رأيو ممري رأيمو
مسابعنا فان أنا تزاريني بس خلو يا كم بس مع بولد ومفس قدوس هذا أملاك آمين كم يحديركم كم يغنيكم بسلام زاكبن أملاك استمسكن يخون يخبري مسكن أب يوتيوب فيسبوك كم أون أب سوشيال ميديا نزل بيت خريستيان سنة سرعات كتاتالو زلخم ناي كلها ناس سلام صحكم برهانة تملسو مجمرتا غزير معلت بزمز يخال لخمو انكوا بدحان مساكا تكست زغبركا لي تقبيله لخو بت صقام كوفيل لخو يلني و دق تبعتيو بتصقام كوف كبلو نيمان تداخد كاغن تناديتاتون سغوخا هنا يله مالتي ناي مجمرتا حبريتاي إتي ناي عمتها جواينا أغسطس 7 نايلو مخل تسمون إيزوعل إتوم شعو معالتي بسراح يكون بمجشة ختساتفو زيت خلو زم عد خمس بلو absentee ballot زمت أسهل سمون July 31st كنك قربينا حجيتي نعو مسقربنا انتاي انت اخذ قبروخم زلكم زمص زلو سمون حبريتا كنهب إنا بزعبا ناي فان مكزا أبي أشياء وربتي تزاري بولو تي كم سمعكم وتخونوا تي ايديا زمص زلو كاب زوم حواتنا ايو تبيت خريستيان عمك مرق كلوسي نتا بيت خريستيان حنتفان نخوي محاسبهم نيرهم مالتيو جن سو ايكونن جن تشعق زي عد سرتو شمون تشح قرشي اوازيهم يا مسانا تقميتو يزلو حجي جن املا فقارن تد اخوينو كرمتخ كاب كله كرمتخ خياتو خلو فان نخنغز حسابالو بصولتكم حجزونا كال دما زوم دقناكوا نناتهم ستام غيرهم منيرهم كن ابزي مساعتهم كونكم نتفان تخون نحنا ونكونتريبيوت كنقبر ندلينا تولو سبات انت داليهم كونكم تحبرونا يخم ثالثيتي حبريتاي August 27th and 28th زومناي fundraising committee زلو حواتنا أبزي كوك أوت خنقبرينا يلوم علو أملاخ بسلام سقعشعو يوزعنا كالون October the 29th زوم fundraising committee زلو ناي fundraising درار خنقبرينا يلوم يقرارب اللو نعشعون بسلام يوزعنا ناي لومي بزعبا ناي رابعي حبريتاي بزعباتنا فاينانشال حدث درابيت دق مدهاني عالم نسمهار هبت ميكائيل ጸሎት ግበሩልና ኢሎም ሞባ ሓደ ሜተ ቅርሺ ሂቦም ኣለዉ ብሰላም ኣምጽኡ ዘምጸና ኣምላኽ ብሰላም ይውሰደና ጽቡቕ ቀነ ዘላትን ሕጸርትያ ይቕሬታ ዶንጌ ስለ ዝመጻኹ أسران شوعتن نهاسين أسران شمنتن يلو حونا برهانمو من البات أسران شوعتن لطعمنا كن كاين نخلينا أبزيم داخدان مهرت أب فيرجينيا زلا كل جزء نخدم نبرنا أمسكينا ميم بتي زحجزكمنا بيت كريستيان جزينا أتيم ميم مرعو الدموين كايدنا خلنا توم بقشة وين يرت مرعمو نعلت أسران شوعتن أوغست نهاسا مالتيو نقدتهم توم ناوم كيد ندلون ندالو توم ترف دما بزلنا مالتي مو تحبري تحبري لي تانكيو بصلوت كنعصو كلنا نصلوت حف نبل أدنو أرستك مو
በእግዚአብሔር አምላክነ በእደ ገብሩ ካህን ከመ ይባርክሙ እግዚአብሔር ይባርከን ወይስሐለነ። ወይታ ህዝብኻ ድሕን ርስኻውን ባረኽ ክሳብ ንዘለኣለም ጓስዮምን ልዕል ኣብሎምን ኦ ጎይታ ህዝብኻ ድሕን ርስኻውን ባረኽ ክሳብ ንዘለኣለም ጓስዮምን ልዕል ኣብሎምን ኦ ጎይታ ህዝብኻ ድሕን ርስኻውን ባረኽ ክሳብ ንዘለኣለም ጓስዮምን ልዕል ኣብሎምን ብኽቡር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጠኻያን በጃ ዝኾንካያን ቤተ ክርስቲያን ክሓልዋ ነገስታትን መኳንንትን ንኻህናትን ምእመናንን ንቅዱስ ህዝብን ንፁህ ዘበንን መዕቀቡ ክትከውን ፀዋዕኻ ቤተ ክርስቲያን ክሓልዋ ኣብዛ ቅዱስ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉእ ዝበላዕኹም ክቡር ደሙኻ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ምንቲ ስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፀዋወት ወዲ ማርያም ድንግል ብድንግልና ሕሊና ንፅሕቲ ብድንግልና ስጋኻ ትምቲ ብዝሓለፈ ይመሓርኩም ብዝመፅኻ ይሓለኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ትፍታሓኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ብዝሓለፈ ይመሓርኩም ብዝመፅኻ ይሓለኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ትፍታሓኩም በእንተ እግዝእትነ ማርያም መሓረና ክርስቶስ ንበል 12 በእንተ እግዝእትነ ማርያም መሓረና ክርስቶስ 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 ማርያም መሐረነ ክርስቶስ እግዚአብሔር ያሉ ምስለ ኩልክሙ አሜን። እግዚአብሔር ባሮት ይበራ ተቀበልና ኢየሱስን ደሞን ሕልቀት ኃጢአት ቁልና ኩሉ ኃይል ሰላይ መንፈስ ንረግ ስልጣን አበና ምሕረት ዝመለት በረኸት ቅድሲት ከነዓን ስበሎና ካብ ክፉ ምግባር ኣድሕነና ካብ ኩሉ ምግባር ሰናይ ጸንብረና ቅዱስ ስጉም ክቡር ዝሃበና ብርኺቡ ጸጋ ነሳይነ ወሕይወተ ረከብና ኃይለ መስቀሉ ለኢየሱስ ክርስቶስ ያገዮና ነሲያነ ጸጋ ዘእመንፈስ እትው በሰላም ምእታውና ምእካብና ናብዚ ቅዱስ ቦታኻ ብሰላም ዝገበርካ ጎይታ ነናብ ቤትና ምእታውና ድማ ብሰላም ክትገብረልና ንስኻ ከተሰኒየና ናባኻ ንምዕቆብ ኣለና ኣብዚ ቅዱስ ቦታኻ ተጋቢእና ህይወትና ተቐይሩ ብመንፈስካ መሊእና ንስኻ ምሳና ክትከይድ እምበር ጥራይና ከይትሰደና ድማ ንልምነካ ኣለና እቲ ድንግፅ ለዋህ ኣምላኽ ኢኻ ርህርህ ኢኻ እሞ ኦ ጎይታ ከም ዝነበርናዮ ዘይኮነስ ኩሉ ህይወትና ሕቶና ተመሊሱ መንገድና ቀኒዑ ክንምለስ እግዚአብሔር ኣምላኽና ይትግደፈና ተዳሊና ክንጸንሕ ከምቲ ዝበልካና ዝመጾ ሰዓት ኣይፍለጥኒ እሞ ነቂሕኩም ጽኑሕ ከም ዝበልካና ንቑሓት ኮይንና ነቲ ሕያዋይ ጓሳ ነቲ ጎይታና ትጽበ ነብሲ ሒዝና ክንርከባ ይትግደፈና አሜን። ቅዱስ እግዚአብሔር ኣምላኽና ዝሓመሙ ፈውሰልና ዝደኸሙ በርታዓልና ፈሒሎም ዘለዋ ክበልና ተጨኒቖም ዘለዉ ርህወሎም ፀሚዮም ዘለዉ ኢልካ በረኸት ዘርግሓሎም ዝናም በረኸትን ዝናም ጠልን ድማ ኣብቲ ዘድሊ ስፍራ ብዓቐን ምህዳእታ ዝንም እቶም ኩሎም ተኣስሩ መቃውሕ ሰንሰለቶም በቲኻ ሓራውፃዮም ልቦም ዝጨከና ብሕማቕ ዘለዉ ከምቲ ጎይታ ይመፅእኒ ደንጓይ ኢሉን ንብፆቱ ንዕርኽቱ ዝጭፍጭፍ ጎይታ ከምኡን ዘለዉ ሰብ ድማ ኩሎም ናብ መንገድኻ ትቅይሮም ንልምነካ ኣለና ስጋውያንን መንፈሳውያንን መራሕትና ልቦም ከተቐንዕ ንልምነካ ናብ ሰላም ናብ ፍቕሪ ናብ ሓድነት ናብ ድሕነት ናብ መንፈሳውነት ክመርሑና ድማ እግዚኣብሔር ኣምላኽና ልቦም ክትቅይር ዝከኣለካ ንስኻ ጥራይኻ እሞ ንልምነካ ኣለና
ወጎይታ ኣብዛ ጫውጫው ዓለም ኩሉ ዓይነት ሓጢያትን መከራን ዘለዋ ድማ ከምቶም ንዓኻ ዘስመሩ ከም ሎጥን ከም ኖህን ኮይንና ኣብቲ ናይ ሓጢያት ቦታ ብንጽህና ክንነብር እግዚኣብሔር ኣምላኽና ጽንዓትካን ሓይልኻን ክትበና ንልምነካ ኣለና ኩሎም ባሮትካ መብኦም ብዙሕን ውሕድን ሕቡእን ጉህድን ሒዞም ናብ ቤትካ ንዝመፁ ድማ ኣብቲ ዘይሓልፍ መዝገብካ ጽሓፈሎም ምስቶም ዝልምኑኻ ኮይንና ንልምነካ ምስቶም ተገብረሎም ዘመስግኑኻ ኮይንና ድማ ነመስግነካ ኣለና ሕጂ እውን እትገብር እትህብ እትርኢ ኣምላኽ ኢኻ እሞ ንልምነካ ኣለና ህፃናት ይዕብየልና ወለዲ ዓቅበልና ነብሲ ዝዓርፉ ባሮትካ ገብረ ሕይወት ወልደ ሚካኤል ወለተ መስቀል ወለተ ሰንበት ወለተ ብርሃን ወለተ ሚካኤል ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘኑ መጸናዕ መንፈስካ ስደደልና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕናን ዝበደልና በደልና ናበሳና ንሕደገልና ካብ ክፉዕ ብህና መንግስትን ሓይልን ክብርን ዘላለም ናይታ እማን ወዴና ድንግል ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ብሕልናኺ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ረኸርስኾም ብሩኽ እዩ ኦምልቲ ጸጋ እግዚአብሔር ምሳኺ እዩ ኦፍሲ ደስ ይበሊ ሓጢኣትና ኣብ ወድኺ ምእንታና ምሕረት ለምንልና ስመቴ ዲሁ ለአቡነ ጴጥሮስ